دمسي راديو رناينا زلنا كبرات تخطاتل مدب نايلوم معنتي اوبن مايك كفت مدرخ عدوم قاشانا خم كل شاب ايانا ممهرنا قديم تقادالاي برهانة قبل زقابيهر براش كاب جرمن شتوتغارتي مسانا زلو براش بشمي بشم كلهم تخطاتلتي دمسي راديو رنان كل شاب مجم تساوعدك أربالك هاللخو تقبلك عبزي تقرب تعمي زخورع زحقوس كم قاب بزح كومبليمنتيز مسأكا مهارن هانات انسلا زخونة كيدو خمكم أمسولنا أمزولو بتقال بخات متصدلها بحاتيرو يغني لنا براشينو يغني لي أنا يوناتان أمزول كايو نابايون بولك طرحت كومنتس زي كونتي دي صحفوه بولكون مزحات بزقات أمزونتم دويلكم كومون بتصحف ملكع سديدكم زتابعن تي حقسات مخانكمن بسمعش بناي بحكي قدس كني داويلكم زعللكمن ذهبكمني دقفيتان قابل بخبركم كومون كلهم تمابتي كومنتس ذهبكمن كومنتات عينت كومنتس كل خاني زيادة حقازي بفلاي قال قدلتات جيجاتات أبزر لنجزيه كاباهم زرخبو ملسي ويكا ريتوتات هانات سلازخونه بزقات أمزون هيتحمقوا كومنتات كتصحف لي فتن خبلكم فتو سلازي غني اللي يوناتان نعاون حافشيوها نريدي إرنا نكو عدقين داقما يرخبنا براش نايزي كومنت قال خبال عالكايو اسكي بقين كنجمر نابتي علاو تحسو نقل من مئتونا ابتي زحاب كايزا حلفة قزي قال محتت نابزي دمت رادي إرنا اوبن مايك مالتيو بزعبا يسياس كتزارب كلا خاسي ناي ولكت زلكا اخات تعم نركاب فلا ابتناي رفرندوم قال زبل مالأخزي سيدي دمل كانيروم تملسو دل ندحر كوين كاستا مدرخنا بها قرفة قال لك هذه تسأل امسي سياس بالله أنا بوليتيكاوي الرأي أنا في اللي كم زلنا أنت دي كوينو مس زغونة والكسب سليه بالله ولا بتزح حدفون قربتن كيفين يرى مثلني كابزوم دكنا بزتولدو حاتي تومني قابت زحاتتون حدا يساس انت ميتس كتكيد دخانا عدي لو منس سيكون الناتيتي إليه وقاليت سلازنو باركو أنا تي يو سرار حانات حزانا أو ترحيت في اللينا إتي ساتهم أبتزغربو غمزي ذكر كاني لكعيو زغبور حاو حدا زغربو أبتي بفلا أبتنا رفرندوم كقول سغل لغوتي ساس كم زي قبولو زنبرت كالوت مريحنتاتن أولاتن زنبروغن بعمقت نتقداي ترديهم بو ملكع أخودا خمزلو مزينهم بوساني ملكع زحلفو إساسقن قديتا هوينو خمستقبلو زي أغريبين يرس خاي تحققها مخنياتو حدا السب برفرندوم وديوم محادي للاونت هاجر كرغاغت انت داخيلو دحريخا وحسنت نايت حزبي قطباو عبيت نايت حزب حسبكا قديتا يزلو مسلن هو እዚ ሰብ እዚ ግን ከምኡ ዓይነት የብሉ ንብርሰት ናይቲ ህዝቢ ብርሰት ናይቲ ሃገር ብርሰት ጥፋት ናይቲ ህዝቢ ተዓጢቑ ዝተዋፊሩ ዘሎ ሰብ ከም ምዃኑ ዳርጋ ንማንም ኤሪትራዊ ክውል ኣይኮነን መስለኒ ኩሉ በብቦቱን በብዓዱን ኣብ ከመይ ሃለዋትን ኣብ ከመይ ኩነታትን ከም ዘሎ ናይ ቀረባ ቅርበቱ ስድራ ቤቱ ይኹን ዋላ ካልእ ኣካላቱ ስለ ዝፈልጥ እዚ ነቲ ህዝቢ እውን እዝን እዩ ብዛዕባ ኢሳያስ ኢልካ ክትዛረበሉ ኣይድልን ሓደ ጨካን ሰብ ከም ምዃኑ ክሳብ ክንደይ ኢና ተረጊምና እንታይ መርጎም እዩ ወሪድና እንዳበለ ህዝቢ ኣፉ ተሓቲሙ ዓዊሉ ዘይዛረበሉ ደረጃታት በፂሕ ዘሎ ብትሕምትሕም ግን ዝበልኮ ዝገልጸሉ ዘሎ እዋን እዩ ስለዚ እሱ ኣይ ብመሰረቱ ይቅበሎን ነይሩ ካልእ እውን እግረ መንገደይ እዚ ውሕልነት ሓደ ንዝኾነ እቲ ቃልሲ ዝነበረ ኩሉ ተጋዳላይ ብሙሉእ ንጹህ ነይሩ ይኮንኩን ድብል ደለኹ ዋላ ዞም ተኣሲሮም ደለውን ንጹሃት እዮም ነይሮም ጌጋታት ኣይፈጸሙን ኣይበደሉን ኣይበልኩን ሳቶም እውን ብዓውታ ጌጋታት ከም ዝነበሮም ኣብ ቃልሲ ተገዲድካ ዝእቶ ነገራት ከም ዝኣተናዮ ነዚ ከኣኒ ብዝኾነ መልክዕ ክንሕተተሉ ቅሩባት ኢና ኢሎም ልዕሊ ኩሉ ግን ድሕነት ናይቲ ህዝቢ ወይ ከዓ እቲ መጻኢ ዕድል ናይቲ ህዝቢ በቲ ሕጋዊ መንገዲ በቲ ቅዋም መልክዕ እቲ ቅዋም ክትግበር ክኽእል ኣለዎ ስልጣንና ብህዝቢ ከነሰጋግሮ ኣለና ክብሉ ከለዉ እዚኦም ቶም ናይ ብሓቂ ብዕምቀት ነቲ ረፈረንዱም ብኡ
ክዛዘም ነቲ ናይ ልዕላውነት ሃገር ተዓጢቆም ዝሰርሑ ዝነበሩ ሰባት ከም ምዃኖም ዘመስከሩ እዮም በዚ ነዚ ክግበርካ ሓደ ነዚ እግረ መንገደይ ነዚ ዝሓተተ ሓው ክምልሸሉ ቀዳይ ነገር እዚ ኣብኡ እንታይ ኢሉ ወያነ ኣይኮነን ወሰንቲ ናይ ረፈረንዱም እቲ ረፈረንዱም ዝውስኖ እቲ ናይ ሕቡራት መንግስታት ኢሉ ልክ ኣለኻ ሕቡራት መንግስታት እቲ ወሳኒ ሕቡራት መንግስታት ክውስን ግን እቲ መጻብእትኻ ሃገር ይኹን ወይ መሪሕነት ክቕበሎ እንተዳዘይ ክኢሉ ብምንም መልክዕ ሕቡራት መንግስታት ደልያውን ከተተግብሮ ይትኽልን እያ ነዚ ከም ምዃኑ ስለ ዝፈለጡ ካዮም ክሳብ አዲስ አበባ ተኣትዩ ንኢወደግ ኣብ ስልጣን ኮፍ ከብሎ ኢሉ ህዝባዊ ግንባር ማልያ ደይብሉ መስዋዕቲ ዝኸፈለሉ ውፅኢት ናይቲ መስዋዕቲ ናይዞም ጀጋኑ ዝወደቑ ብመዛዘሚ ናይ ነፃነት ኤርትራ ብልዕላውነት ሃገር ብዓለም ለኸ ተፈላጥነት ንምርካብ ተባሂሉ ስለዚ ስቑኢሉ ይኮነንቲ ህይወት ጠፊእዎ ተዳበቲ ዝነበረ ክውዳእ ተደሊ ነይሩ እንተዝኸውን እዚ ዝኸደ ኩሉ ዝጠፍአ ኣብቲ ጉዕዞ ናብ ይወደግ ናብ ስልጣን ንምምፃእ ኣይምተገብረን ነይሩ ማለት እዩ ስለዚ ናይዞም ሰባት እዚኦም ትውሕልነት ናይ ቃልሶም ክሳብ ክንደይ ሓያል ራእይ ከም ዝነበሮም በዚ ጋጣም እዚ ክንገልጾ ንኽእል ኣብኡ ከለኹ መንገደይ ከዓ ነዚ መንእሰይ ወለዶ ጥራሕቲ ኔጋቲቭ እቲ ኣሉታዊ ሸነኻት ናይ ዝኾነ ኤሪትራዊ ዜጋ ምርኣይ ጥራሕ ደይኮነ እቲ ኣዎንታውን እቲ ክንመሃረሉ ክትመሃረሉ ብፍላይ ትኽእሉ ሓያል ሓሳብን ራእይን ክትውንኑ ብቕዓት ንኽተምፁ ነዚ ከምዚ ዝኣምሰለ ሓያል መፅናዕትታት ወይ ከዓ ሕሉፍ ተመክሮታት ክትፈልጡ ክትግደዱ ፈቱን ኢኹም ጥራሕቲ ኣሉታዊ ከምዚ ተገይሩ ከምዚ ተቐቲሉ ከምዚ ጥራሕ ደይኮነ በንጻሩ ከዓ ነቲ እዚ ኩሉ ኣደራዕ ዝወረዶ ሙሉእ ዓለም ወሪራ ንኤሪትራ ከተጥቅዕ ኢላ ዝተጓየትሉ ነዚ ፀራሪጉ ወዲኡ ልዕላውነት ሃገር ከረጋግፅ ዝኽኣለ ፍቱን ዝኾነ መሪሕነት ከም ዝነበረ ከዓ እዚ ክንርድኦ ክንክእል ኣለና ካብኡ ትወስድዎ ነገር ከም ዘለኩም ከዓ በዚ ጋጣሚ እዚ ክትከታተልዎ ርግእ ኢልኩም ከዓኒ መፅናዕትታት ክትወስድሉ ይላበወኩም ማለት እዩ ስለዚ ዓብ ትምህርቲ እዩ እቲ ክንመሃረሉ ዝግባአና ክትመሃሩሉ ኣለኩም እቲ ክጓሓፈሉ ዝግብኦ ከዓኒ ሕማቕ ተግባራት ከዓኒ ንዕኡ ምጓሓፍ እዩ ስለዚ ሓደ ዜጋ በደል ስለ ዝገበረ ናይ ዘለኣለም በደለኛ እሞ ኩሉ ሞዩን ዓቕሙን ምስኡ ውሒፍካ ምድር ባይ እዚ ናይ ህግደፍ ስራሕ ጥራሕ ስለ ዝኾነ እቲ ናይ ህግደፍ ስራሕ ቀቢርና መሰረታዊ ለውጢ ንብሎ ዘለና ነዚ ዝበደለ ኣካል ዝኾነ ብዙሓት በደለኛታት ከም ዘለውና ኩልና ክንርድኦ ክንክእል ኣለና እዚኦም ግን በደለኛታት ስለ ዝኾኑ ደኣይ ሃገራውያንን ማለት ኣይኮነን ህግደፍ ጥራሕ ዘይ ሃገራውያን ዝገብሮ ኣካላትና እዮም በደሎም ብሕጋዊ መንገዲ መቕፃዕቶም ወሲዶም ትምህርቶም መቕፃዕቶም ወዲኦም ከዓ ንሃገሮም ከገልግሉ እቲ ዓቕሞም ትሞዮኦም ትፍልጠቶም ንሃገሮም ንህዝቦምን ከወፍዩ ከም ዝኽእሉ ኣብ ግምት እቲና ብኸምኡ እንዳተረዳእና ክንከይድ ይግባእ ስለዚ መንእሰይ ወለዶ እዚ ክትመሃረሉ ኣድላይነት ከም ዘለዎ በዚ ጋጣሚ ዝኽሕብር ፈቱ ማለት እዩ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ኣያና መምህርና ብርሃነ ገብረ እግዚኣብሔር ብራሽ ካብ ከተማ ሽቱትጋርት ጀርመኒ ምሳና ዘሎ ብራሽ ንቁርብ ኣብዚኣ ሕጂ መለስ ክብል እንዴ ከምዚ እትነግረና ዝፀናሕካሲ ንሕና ከም ንፈልጦ ማለት እዩ ከምዚ ዝተባህለና ንሕና ኢና ንወያነ ኣብ ስልጣን ኮፍ ኣቢልና ሓደ ከምዚ ካተዕለን ዘለኻ ንሳቶም ኦኬይ ተዘይብሉ ነይሮም ሲ ናጽነት ናይ ምስተዋሃብናን ኮሚዲ ዝርዳእኒ ዘሎ ኣይኮነን ሓደ ሓባራዊ ኣገባብ ኣካይዳ ንኽትከይድ ዝትገብሮ ስምምዓት ኣሎ እቲ ስምምዓት እንታይ ንኽልቴኻ እንዲ ዘገድሰካ ወያነ ወይ ህወደግ ብሓፈሽኡ ማለት እዩ ንሳቶም እውን ኣንጻር ደርጊ ዝቃለስሉ ዝነበሩ ንሕና ኣንጻር ደርጊ ንቃለሰሉ ዝነበርና ናታቶም ብኢትዮጵያ መልክዕ ተዓዊቶም ኣብ ኢትዮጵያ ስልጣን ሒዞም ንሙሉእ ኢትዮጵያ ከመሓድሩ ዝኽእልሉ ጋጣምታት ኩልዎም ይኽእል እዩ ዝያዳ ዘገድሰና ግን ንዓና እዛ ዝበልክዋ ማለት እዩ ንምሳሌ
ደርጊ ይኹን ወይ ከዓ ይወደግ ልክ ከምናይ ደርጊ ተሓሳስባ ዘለዎ ሓንቲ ዓባይ ኢትዮጵያ ኤሪትራ ሓዊስካ ዝብል እምነት እንተድነብሮ ነይሩ ዋላ ንሕና ተዓዊትና ኤሪትራ ብምሉእ ሓራ አውፂና ንግዚኡ ቦታ ለቂቁ ኸይዱ ኣብ ኢትዮጵያ ፀኒሑ ድሕሪኡ ዳግመ ውደባ ገይሩ ዝኣክል መሳርያታትን ዕጥቅን ገይሩ ተመሊሱ እንደገና ናባኻ መፂውን ክመልሶ ኢሉ ነታ ሃገር ወይ ነታ ኤርትራ ማለት እዩ ኣብ ሓያል ዝኾነ ኩናትን ውግእ እናእተወ ክትረባረብ ዝሓልፈሉ እዋናት ኩሉ ማለት እዩ ስለዚ ነዚ መዛዘሙ ክትገብረሉ ተኮይንካ ዓለም ለኻዊ ተቐባልነት ክረክብ ክኽእል ኣለዎ ምክንያቱ ትመጻበትኻ ተመሊስካ ኩሉ ግዜ ውግእ ኢኻ ክትከይድ ንስኻ ወቂዕኻ ከተርሕቆ ኢኻ ተመሊሱ ንሱ ክመጻካ ከምዚ ዝነበረ ቅድሚ ሕጂ ማለት እዩ ምዝላቅ ወይ ከዓ ዋላ ብሓፂሩ ብናይ ኢትዮጵያ ዝነበረ ኩነታት እንተዳሪእና ኣብ መንጎ ትግራይን ኣብ መንጎ ኢትዮጵያን ዝነበረሉ ኣብ ግምት ተእቲና ኢትዮጵያ ንትግራይ ደፊኣ ካብ መቐለን ካብ ኩሉ ናውፅኣቶም ኣብ ዝኸደትሉ ተመሊሶም ንሳቶም ከዓ ዳግመ ውደባ ገይሮም ተመሊሶም ንሶም ከዓ ክሳብቲ ደብረ ብርሃንን ክሳይን ዘብፅሕሉ እዋናት ነይሩ ከምኡ ኢሎም እንተቐፂሎም ከዓኒ ተመሊሱ እቲ ኢትዮጵያ እውን ዳግመ ውድብ ገይሩ እውን ተመሊሱ ንትግራይ እውን ብከምኡ ዓይነት ወራራት ክኸይድ ስለዚ ኩሉ ግዜ ኩናትን ኣብ ሕማቅ ኩነታት ካብ ምንባር ሓደ መዓልቦ ክትገብረሉ ክትክእል ኣለካ ነዚ መዓልቦ ሕጂ ንምግባር ህይወት ከፊሉ ህዝባዊ ግንባር ማለት እዩ ንኢወደግ ኣብ ስልጣን ኮፍ ከም ዝብሉ ተገይሩ ኢወደግ ኣብ ስልጣን ኮፍ ክብሉ ከለዉ ከዓኒ ልዕላውነት ናይ ህዝቢ ኤርትራ ብረፈረንዱም ክካየድ ስለዝኣመኑ ጥራሕም ሕጂ እቲ ናይ ወያነ ክሳየ ዝገብርሉ ዝክር ድሕሪ ኮይኑ ኩሉ ሰብ ኢሳያስ ኣብቲ ሽዑ ኣብ ኣዲስ ኣበባ ከይዱ ኣብቲ ኣኼባ መደረ ደስማዓሉ እዋን እውን ነይሩ እዩ ኣብቲ 91 ማለት እዩ ስለዚ ነዚ ዮም ገይሮም ትፍቱን ዝኾነ ኣካይዳ ንብሎ ዘለና ሕጂ እውን ልክዕ ነዚ መንእሰይ ዝብሎ ዘለኹ ንምንታይ እሱ ዘልዕሎ ዘለኹ ሕጂ ከምኡ ዓይነት ሓያል ዝኾነ ራእይ ወኒኑ ዝመንእሰይ እውን ክኸይድ ክኽእል ኣለዎ ንበይኑ ኣነ ንበይነይ ሓይለ ብዝኾነ ስዒረ ክወፅእ ደይኮነ ነቲ ውሽጢ ሃገር ዘሎ ብፍላይ ንኩሉ እቲ ኣብኡ ዘሎ ዓጢቑ ዘሎ ብረት ይኹን ነቲ ህዝቢ ይኹን ኣብዚ ዝለዓለ ተራ ክንፃወት ክንክእል ኣለና ዝለዓለ ፖለቲካዊ ጎስጓስ ከነካይድ ክንክእል ኣለና እቲ ጉዳይ ናይ ሓባር ከም ምዃኑ ዞም ኣብ ደገ ዘለና ውሽጥና ኩሉ ዓቕምታትናን ሞያታትናን ሜድያታትናን ናብኡ ከነዋፍሮ ክንክእል ከም ዘለና ክንገብር ኣለና ንምባል እዩ ዋላ ብዝሓለፈ እውን ጠቂሰ ነይረ ዝተጋላ ሓድነት ኤርትራ ዝነበርናሉ ብዛዕባ ናይ ኮማንዶስ ተንኪፈ ነይረ ኮማንዶስ ቀዳሞት በደል ዝፈፀሙ ብልዕሊ ሰውራን ኣብ ልዕሊ ህዝብን እዮም ነይሮም ግን ኣካልና ስለ ዝኾኑ ነዚኣቶም ከይወደብና እዚኦም ኣካል ናይ ዝቃልስን ከይገበርና ዝኾነ ዓይነት ክንዕወት ኣይንኽእልን ኢና ዝብል መምርሒ ተዋሂብና ብኡ ተዋፊርና ዝኣክል ህይወት ከፊልና ህይወት ከፍል ነይሩ እዚ ፈዳይን ንብሎ ንሕና ናይ ከተማ ስርሒት ዝነበሩ ነቶም ፈዳይን ነቶም ባ ኮማንዶስ ንዖም ክትውድብን ንዖም ኣብቲ ቃልሲ ንክፅምበሩ ምግባር ህይወት እንዳተኸፍለ ኣብ ማእከል ገዝኦም እንዳተኣትወ ስራሓታት ይስርሖ ነይሩ ሕጂ እውን ልክዕ ከምኡ ክንገብር ኣለና እያ ዝብል ዘሎ ነቲ ኤሪትራዊ እናፀረፍካ ከተርሕቆ ዘይኮንካ ፍታዊኻ ምዃኑ ምእማን ኣብ ክንዲ ፀላእቲ ምብዛሕ ፍታዊ ናይ ምብዛሕ ዓቕምን ሞያን ክውንን ክኽእል ኣለዎ ዝመንእሰይ ወለዶ ዝንምባል እየ እሳዮም ገይሮም ማዞም ደቂ ኣብ መወዳእታ ክውን ኤሪትራ ዝገበርናያ ክድፈር ዘይትኽእል ኤሪትራ ዝገበርናያ ዋላ ከድፍረና ዝሰብኣይ እዚ ላዕልን ታሕትን እንተበለ በቲ ዓለም ለኻዊ ሕጊ ግን ክንድፈር ኣይንኽእልና ኣብ ዝኾነ ኸ ክንጠራጠረሉ ከም ዘይብልና ኸ ኣሚንና ጥራሕ ናብቲ ህዝብና ዘተኮረ ቃልሲ ክነካይድ በዝጋ ደጋጊመ ፃውዒተ የቕርብ ኣለኹ ማለት እዩ ናይ ጉዳይ ዓለም ከበልዓልካ ሓንቲ ካብተን ዝመፀትካ ሕቶ እውን እንታይ ነይራ ዘለካ ርእቶ ኣብ መንግስቲ ኣሜሪካ ስፔሻሊ ኣሜሪካስ ንኤርትራ ከመይ ትሪት ከም ትገብራ ዝብል ሕቶ እውን መፂካ ነይሩ እዩ ስለዚ ነዚኣ ከመይ ትምልሳ ፅቡቅ ኣለኻ ሓደ ሓው ልክዕ ከምኡ ሓቲቱ ኣሜሪካ ብልዕሊ ኤሪትራ ዘለዋ ርኣያስ ናትካ ገምጋምካ ከመይ ኢልኒ ፅቡቕቲ ሕቶ እያ ሓደ ነዚ ክቡር ሓው እቲ መልዓልካ እታ ሕቶ ብጣዕሚ ገዳሲት እያ ምክንያቱ እታ ሃገርና ንሳ ከም ዓባይ ዛዕባ ኮይና ኩሉ ግዜ ስለትኸይድ ማለት እዩ ትሽግር እንታይ መስለካ ክቡር ሓው ኣነ ብመሰረቱ ኣብታ ሃገርና
ኣብ ዝሓለፈ ቁርብ ተንኪፈ ነይረ እዚ ቁጠባዊ ዕብየት ወይ እዚ ናይ ወፍሪ ሕርሻ ወዘተረፈ ወታ ወዲ ሰብሲ ሓደ ኤሪትራዊ ዜጋስ ሰሪሑ ከምድላይ ነፃ ኮይኑ ትካላት ፈጢሩ ክነግድን ሰደድ ንደገ ክሰድድን ናይ ወፃኢ ካራንስ ክእቱን ከውፅእ ናብ ዘይክእለሉ ደረጃ ስለ ዘለና እዚ እቲ ሓደ ፀገምና እዩ ኣብ ኤሪትራ እንታይ እቲ ፍርያትና እንተዳ ኢልና ፖለቲካ እዩ ሰደድና እንታይ እንተዳ ኢልና ፖለቲካ እዩ ሳይና ነፍርያ ሳኻይና ንሰደድ ደገኻ ንሰዳ ማለት እዩ ኤክስፖርት ንገብራ ማለት እዩ ሕጂ እሱ ስለ ዝኾነ ኣብታ ሃገር እንተዳ እሱ ኮይኑ ትፍርያትካ ሕጂ ኩሉ ግዜ ፖለቲካ እንተዳ ኮይኑ ንዑ ከተፀባብቆ ንዑ ዕዳጋ ትረክበሉ መንገዲ ከተናድል ላዕልን ታሕትን ኢኻ ትብል እሱ ከዓ እዚ ወያኔ ሓንሳውን ኢትዮጵያ ክትብል ትኽእል ትኸውን ኣሜሪካ ብዓብዪ ሕጂ ከዓ ኤውሮጳ እውን ተሓዊሳቶ ኣላ ማለት እዩ እዚኦም ሕጂ ንደገኻ ንሰደድ ይኸዱ ማለት እዩ ናብቲ ኤሪትራዊ እዚኦም ቶም ፀላእትና ቶም ቀንዲ እንዳተባሃለ ከም ሓደ ሰደድ ኮይኑ ክዋፈር ትሪኦ ማለት እዩ እዚታት ሕጂ ኣብታ ሃገርና ቁጠባዊ ዕብየት ቁጠባዊ ወፍሪ ዝኾነ ዓይነት ህዝቢ ቁርብ ትንፋስ ክረክበሉ ዝኽእል ነፃ ኮይኑ ክሰርሓሉ ክስርሕን ዝኽእለሉ ባይታ ስለዘይብልና ንሱ ከዓ እቲ መሰረታዊ ዝኾነ ትቕዋም ማለት እዩ እሱ ክሳብ ዘይሃለወ በዚ ፖለቲካዊ እቶትናን ወፍርናን እንተደኣ ኮይኑ እዚ ዝበልካ ዘረባታት ከነምፅእ ግዴታ ኣለና ማለት እዩ ኣነ ግን ንሱ ይኮነን ሕጂ እቲ መጻኢ ትምኒት ናይቲ ኤሪትራ ዘለና ናይ ኤሪትራ ትምኒት ዘለና እዚ ህዝቢ እዚ ርሂብዎ ሰላም ረኺቡ ፍትሒ ረኺቡ ከም ድላይ ክነግድን ከም ድላይ ክሰርሕን ትምህርቲ ከዓ ብዓብዩ ከም ድላይ ክመሃርን ዝመንእሰይ ወለዶ ብፍላይ ዘዕምባባ ኣብ ዝሓለፈ ግዜ ጠቂሰ ነይረ ቆልዑ በዚ ተሰሪዖም ክሪኦም ከለኹ ኣነ ንቤት ትምህርቲ ከኣትውን ክወፁን እዞም ናይ መጻኢ ወሰንቲ ናይዚ ሃገር ከም ምዃኑ እዮም ጀርመን ዝዛረብሎም ከምኡ ከዓ ከም ምዃኖም ከዓ ይኽስክስዎም ከምኡ ተኸስኪሱ ዝዓቢ መንእሰይ ከዓ ክርኢ ዝትምነ ሰብ እየ ስለዚ ከምኡ ዝትምነ እንተኮይነ ፀላኢ ኮንኩን ሕጂ ኸናዲ ኣሜሪካ ሲ ፀላኢ ገይረ ክሪኦም ኣይደልን ኣሜሪካ ናታ ናይ ወፃኢ ዝምድናታታ ወፃኢ ፖሊሲ ናታ ኣብ ኤሪትራ ንበይኑ ኣብ ካልኦት ሃገራት ኣፍሪቃ ንበይኑ ኮይኑ ይፈልጥን እዩ ዝኾን ወይ ኣፍሪቃ ወይ ዞም ኤውሮጳውያን ኩሎም ሓደ ዓይነት ፖለቲካዊ ነናይ ዓዶም ፖለቲካዊ ራእይ ኣለዎም ናይ ወፃኢ ዝምድናታቶም ኣለዎም ናይ ፀጥታዊ ኩነታቶም ኣለዎም ወዘተረፈ ኣብ ኤሪትራ ፍልይ ዝበለ ይኮነን ስለዚ ተን ካልኦት ሃገራት ከመይ ገይረን ይነብራ ኣለዋ ስለምንታይ ሳተን ከምዚ ንሕና ንዛረበሉ ብዛዕባ ኣሜሪካ ዘይዛረባ ንሕና ካልእ ዕዳጋ ስለ ዘይብልና ካልእ ወፍሪ ስለ ዘይብልና ከም ዝደጋጊመ ዝጠቕሶ ዘለኹ ብዛዕባ ኣሜሪካ ከም ፀላኢትና ንዛረብ ኣለና ስለዚ ኣነ ትምኒተይ እዚ ዝበልክዎ ዝፀጋታት ክርኢ ናይዚ ህዝቢ እዚ ነፃ ኮይኑ ከም ድላይ ከኣቱን ክወፅን ክስርሕን ዝኽእለሉ ባይታ እንተደኣ ፈጢርና ምስ ኣሜሪካ ንፈጥሮ ፅልኢ ይኹን ዋላ ናይ ቀደም ታሪኻት እናለዓልና ንዝክረሉ ከብቅዕ እዩ ዝብል እምነት እዩ ዘለኒ ስለዚ ብከምኡ መልክዕ ዝሪኦ ክሳብ ብከምኡ መልክዕ ዝረኣኽቦ ከዓ እታ ቀዳመይቲ ኩልና ኢደ ኢትካልና ፍትሒ ናይዚ ህዝብና እዚ ክረክበሉ ዝኽእል እንተተቃሊስና ደኣ እዩ ዘዕውተና እምበር ቀልጢፍና ካልእ ጉዳያት ዘይብልና ናብ እዳውና ናብ ኣሜሪካን ናብ ኤውሮጳውያን ናብ ካልእ እንዳዋጣወጥና ንዘለኣለም ክንነብር ተኮይንና እዛ በፂሕናያ ዘለና ደረጃ መመሊስና ንታሕቲ እንዳተኳዓትና ክንከይድ ተደይኮይንና ኣይክንዲብንና እሞ ስለዚ ሓቢርና ፀላእቲ ነብዝሕ ፈተውትና ንግበሮም ምስኦም ከምቲ ኩሉ ዓለም ትካላት ዝራኸቦም ከምኡ ከዓ ክንራኸቦም እሞ ንፈትን ከምኡ ክንራኸቦም ምስ ፈተና ሽዑ እንተደኣ በዲሎምና ወይ ከዓ እንተደኣ ናይ ቀደም ዘኪሮም ዝገብርዎ ክፍኣታልዮም ከዓ ብሓባር ኮይንና ክንሪኦ ነዛ ዕድል እዚኣ ቅድም ግን ቀዳምነት ነዛ ፍትሒ ንኸነንግስ ነዚ ፍትሒ ንኸይነንግስ ዓጢቑ ነኺሱ ሒዝና ዘሎ ትካል ንዕኡ ክንቃለሶ ብሓባር ኢደ ኢትካ እንተበልና ተመራፂ ይብለካ ክቡር ሓው ስለዚ ፅልአይ የብለይ ምስ ኣሜሪካ ዋላ እንተልይዋ ካብተን ናይ ካልኦት ሃገራት ኣፍሪቃ ይኹን ዓለምና ፍልይ ዝበለ ብልዕሊ ኤሪትራ ከምዘይብላ እየ ዝኣምን እሞ ከምተን ካልኦት ዓለማት ምስኣ ዝምድና ጌርና ከምኡን ክንመስል ተነፊዕና ከዓ ኪንኡ ዝኸይድ ዝምድና ክንገብር ከም ንኽእልካ ኣይጠራጠርን ይኽብለካ ፈቱ إذاعة إرينا
صوت مستقل لإريتريا. أبدمتي رادي إرناينا زلنا كبرى تخطاتلت مدب لما عندي عدوم قاشانا ممهرنا أيانا قديم تقال لا يبرهانا قرزقا بهير براش كاب كتما شتوتغارت جيرماني مسانا زلو I think ذا أكل مبرهي بكايا خانز حد بزح رئيتون دي متيو قند حن لما عندي زيني أخلانا نبتي ناي لما عندي توبيكي كملس براش السوغا نسخة كم قديم تقال لاي تموكرو زلكا أبقدلي ناي تقال له حرنة إيرترا عبيتي مرحتي ناي هزبا وقنبار صبا قرم ساخازو قربو قرقل همان ناي قربع رختخا بدحريو أبزي مالتي بزي سدات كمان كم أبالنا هيقدف كوينكا نوح نتيفكاخا حجي خا نقولو نتيكا نتي سلامن نتفتحن كسانة النزهزبي تقال سلخاخا هجي زغلو خقالت كاللخو براش تي ناتكا ناي نويح عمتات قالسي نمتقاسي انتاي كن مهار نخيل كابزو كله زحلفكا كابزو كله زرقا سالسان كندين عمتات قرنا لنا إيرترا ناس أوسع خابز بحال جن تي حزبنا خقسنا يرأنايون تزدل فتحن ديمقراطينا ينقسن انتاينا نقاقز لنا انتاي تدفيتو اسكي خباخا هنسمعو انتاي تم خرنا especially نزي young generation وا قد أنا زي من سيولدو كويت غندي علامة ياله مغنياتو بزناي زحجة زلو عدمة حكا حاش كمان كاواي زعابيهم نيرو مابتو اوان هنبقى قالسز نور كل ما بحلاف النت كمان بسر حال نور كوان مالتي أنا ودي 24 عمد كله سي عبا حلاف النت حيزة دسر حال نور كوان يبقى قدل مالتي بتقال لحدنا تيترا حجي اتي تصبغ تايو زمان سيزخاق مهر زقبوي بحافشو صراحة بزي 33 عامت ناي نسانت ጊዜ ኮነንቲ ስንፍናና ወይ ካቲ ውጥቀትና በሐፈሹ ካብቲ ሶራ ዝምስረተሉ ካብቲ ሱሳን ሓለን ጀሚርና ክንሪኦ ግዴታ ኣለና ምክንያቱ ዝድሕና ንየተሉ ሓደ ነገር ኣሎ ከምዚ ዓደ ዓቢ ዓወት ከምዚ ትዝነውሐ ቃልሲ ኣብ ኣፍሪካ ዝተራእየ ናይ 30 ዓመት ኢልና ክንዛረበሉ ይሰምዕ ነው እዚ ሕጂ ክነሓፍረሉ ዝግባአና ቀዳይ ነገር ስለምንታይ 30 ዓመት ክወስድ ክኢሉ ስለምንታይ እንተን ካልኦት ሃገራት ኣፍሪካት ሶራ ጀሚረን ቀልጢፈን ክዕወታ ክኢለን ነዝብ ክንዲ ምርማር ናይ ኤርትራውን ሃና ጸገም ዘሎ ሓደ ሕሉፍ ተመክሮታትና ወይ ሕሉፍ ጌጋታትና ንዑ መጽናዕታት ጌርና ካው ኣሪምና ንቅድሚት ከሰጉመና ዝኽእል ኣተሓሳስባ ፈጺምና ካብ ቀደም ክሳብ ዝእዋን እዚ ኣይወነናና ኣለና እዚኣ ኸኣታ ክትስርሓ ዘለዋ ዝመንሰይ ወለዶ ኻነ እዚኣ ክመሃረላ ያለ ትደልዮ ዘለኹ ትሕሉፍ ተመክሮታት ዘሕለፍናዮ ከም ተመክሮ ወሲዱ ካብኡ ክመሃረሉ ንሱ ብኡ ተመሪሑ ወይቲ ንኸዶ ነበርና ጉጉይ ጉሒፉ በቲ ጌጋታት ዝፈጸምናዮ ክንዲ ምድጋሙ ካብኡ ብዝሓሸ መልክዑ ክኸደሉ ዝኽእል መንገዲ ምእንቲ ኸናዲ እዚ ክብል ከለኹ ሓደ ባሞው ዝሓለፈ ክገልጾ ከለኹን ምሳሌ ብዝናይ ክፍልታት ኢሉ ዝጀመረሉ ብሶራ እቲኦም መራሕቲ ፖለቲካዊ መራሕቲ ከም በዓል ዑስማን ሳልሕ ሰብ ኢድሪስ ገላውዲዮስ ኢለ ዝጠቕሶም ዝነበርኩ ፍሉላት ንፉዓት ዓበይቲ መራሕቲኦም ፖለቲሽያንስ እዮም ነይሮም ንሶም እዮም ሶራ ኤርትራውን ክቆም ብረታዊ ቃልሲ ክካየድ ከም ዘለዎ ዝሓንፀፁ ማለት እዩ ግብፂ ኮይኖም ኣብኡ ኮይኖም ሳቶም እቲ ክገብርዎ ዝኽእሉ ብደገ ዝኣክል መሳርያ ይኹን ትምህርቲ ፖለቲካዊ ትምህርቲ ይኹን ወተሃደራዊ ትምህርቲ ኩሉ በዓል ኢራቅ በዓል ኪባ ደለዋላ በዓል ሲርያ ክመሃሩ ዝኽእሉ ባይታታት እናፈጠሩ ዝኣክል መሳርያ እናምፁ ዝኣክል ገንዘብ እናሃቡ ኣብቲ ውሽጢ ሜዳ ኸኣኒ ኣብ ብክፍልታት ብኣውራጃታት ተወዲበን ክኸዳ ኢሎም ዝወሰኑሉ ግዜ ሓደ ፍቱን ዝኾነ ተመክሮ ናይ ኣልጀርያ ስለዝነበረ እምሪኦም ከም ገይሮም ኣብ ኣልጀርያ በኣውራጃታት ተወዲቦም ነቲ ሰውሮኦም ኣብ ሓፂር ናይ 3-4 ዓመት ዘይበፅሕ ዕድመ ተዓዊቶም ነፃነቶም ተጓናፂፎም ነዚኣ ስለዝረኣዩ ዞም ፍቱናት ዝኾኑ ፖለቲሽያንስ ቶም መራሕቲ ናይቲ ገድልና ዝነበሩ ደገ ነዚ ቅድዚ ወሲዶም ካብ ዓድና ኣብ ሃገርና ክትግበር ከም ዘለዎ ብኡ መልክዕ ተወዲቡ ክኸይድ ከም ዘለዎ ገይሮም ከምቲ ባሞፅ ገለጽክዎ ግን
እቲኦም ሽዑ ናይተን መራሕታት ብብዝሒ ከኣባ ቅድሚኡ ብብዝሒ በብታ ኣውራጃታቱ ምስ ተወደበ ምስ ተኸፋፈለ ብዙሓት መንእሰያት ከዓ በብቲ ቀረባ ዝፈልጥዎ ከዓ ከይዶም ክስለፉ ክኢሎም እዮም ግን ውሱናት ዝኾኑ ምእንቲ ክነሕፅሮ ባሞ ገሊፀ ስለ ዝነበርኩ ንስልጣኖም ቀዳምነት ብምስራዕ ናይ ህዝቢ ከይጠመቱ ወይ ነቲ ነፃነት ኤርትራ ሓቢርካ ኮይንካ ክትዕወት ከም ትኽእል እናፈለጡ ቀዳምነት ንስልጣኖም ሰሪዖም ነቲ ዝመጽእ ዝነበረ ብረት ኣብ በይኖም ማዓሎም ኣውዒሎም ትገንዘቡን ነተን ካልኦት እናጓነይወን ወይ ከዓ ብዝወሓደ ደረጃ እናሃቡ ሌላን ጉሌላን ክፈጥሩ ስለ ዝኽኣሉ ኣብ ምፍላይን ኣብ ምብታን በፂሖም ማለት እዩ ነዚ ንምእላይ እውን ሓያላት ዝኾኑ ፖለቲሽያንስ ነይሮም ኤርትራውያን እዚ ነገር ኣካይዳና ቁኑዕ ኣይኮነን ዝኸይድ ዘሎ ስለዚ ብሓባር ኮይና ክንኣልየለና ክንዕርየለና ኢሎም ንምዕራይ ዝቃለሱ ዝነበሩ እውን ነይሮም እዮም ኮይኑ ግን ዝነበረ መሪዕነት ኣብ ክንድን ህዝቢ ኣቐዲሙ ናይ ህዝብን ናይ ነፃነት ኤርትራን ዝሓስብ ኣብ ስልጣኑ ጥራሕ ኩሉ ግዜ ይሓስብ ስለ ዝነበረ ብጀኮም ከዓ ካልእ መዋዳድርቲ እውን ክህሉ ኣይፍቅዱን እዮም ነይሮም ሽዑት እዋንቲ ገሊፀ ነይሩ ዝሓለፈ ግዜ 66 ንምሳሌ እዚ ናይ ሓረካ ማሕበር 7 ዝበሃል ኣብ ከተማ ፖለቲካዊ ስርርዕ ዝነበሮ ድሕሪ ብረታዊ ብረት ተሓንጊጡ ኣብ ሜዳ ኤርትራ ወፂኡ ብብረት ክገጥሙ ንሱ ነፍሱ ክኢሉ ምስ ወፀ ኣብኡ ብጀካና ካላ ኣካል ብረት ዓጢቑ ክቃለስ የብሉን ኢሎም ወቂዖም ደምሲሶም ኣጥፊኦሞም ማለት እዩ ሕጂ እንታይ ደሪኤካ ኣብ ክንድቲ ሃገራዊ ኩሉ ተኣኻኺቡ ብሓባር ኮይኑ ነቲ ቀዳማይ ፀላኢዩ ተሳኒዩ ክወቂዑ ጉዳይ ሃገርን ጉዳይ ህዝብን ቀዳምነት ሰሪዑ ክንዲ ዝኸይድ ጉዳይ ስልጣኖም ሓስቡ ስለ ዝነበሩ ማለት እዚ ሕጂ ዝዓበየ ሓደ ካብቲ ውጥቀታት ማለት እዩ ከምቲ ዓንተወ ዝተቐስክዎ ኣብ ሓፂር ዓመታት ናይ በዓል ኣልጀርያ ተዓወታሉ ኣብ ኤርትራ እውን እዋንቲ ክዕወት ምኽኣለ ነይሩ ማለት እዩ እዋ ግን ሕጂ ብራሲ ነቲ ኣቃላለሳ ናይ በዓል ኣልጀርያ ብቲ እዋነትን ምዝ ሕጂ ዘለናዮ ንኣብነት 2024 እዚ ክኸይድ ይኽእል ዲ ምክንያቱ ኣብዚ ሰዓት እዚ ቀንዲ እቲ ክዕወት ዘይክእል ዘሎ ዋላ ብኩሉ ኤርትራዊ ዝዛረበሉ እቲ ምፍልላይ ናይ ብኣውራጃ ብገለ እናተበልካ እዩ ዋላ ብመሪሕነት ዘይኮነስ ብኖርማል ትሰምዖ ዘለካ እዩ ተረዲኻኒ ሕጂ እዚ ደይኮነ እንዳእቲ ማሲ ብሓደ ኮይንካ ደይኮንካን ክትዕወት ዘለካ ግድን ከም ዝተዕለኒ ዘለካ ስቲ ብኣውራጃ ፈሊኻ መቅላሲ ይዕውቲ ትብል ኮሜዲ ወላ ጌጋ ኣይኮነን ሕጂቲ ኣይትኹንኖን ዘለካ ማለት እየ هو حجتايو حدا يكون لنا حجونكو حجونسي انت نحن كويناتي اوراجاونتسي هو كم دسم بدنا غيرنا ندا سرحنا نخيد دلنا نحن انا فطيرنا يا اوراجاونت بامو تقيسه اوراجا تبحسي زعبا اوراجا سب قدم ايزاربني نير زعبا عدي يزارب نير يله اذا زغبرو خاني بأكب لك خسريحو خاي مثالي اتا حدا حمشاي كفل زبحال نبره كاب كبسا بحافشي نيرو حمشاي كفل زبحال اب كبسا انقاساقس كله نسو بمولو تبكتماتات من لفرا يكون دق امحار يكون سمرا يكون سغنيت يكون ابكال عدتات زنبره نزوم اكلات زيوم بقربا سلازفلطوم بقربا خابت قانقان بزخونه منقد خرادادون سلازخل بزح منسي شو تسلفوا مالتي بتي بعد سنحيتون لقعهمو ببعد سمهارون لقعهمو حجي سسينون بر اي تقادمن اجي تطنق زفطرز بلو زلخو انتا حمرت نايتي صقم اتوم ኤሊት ንስልጣኖም ቀዳምነት ሰሪዖም ስለዝኾዱም በር ዋይኖት ሕጂቲ ወዲ ሰምሃርን ወዲ ከበሳን በሓባር ኮይኖም ክቃለስሉ ዘይክሉ ምክንያታት የለ ኣብቲ ይኹን ኣብቲ ይሃሉ ተዕላማ ይድብል ዘሎ ሕጃነ ተዕላማ ነፃነት ኤርትራ ቀዳምነት ሰሪዕና ክንከይዳለና እንተ ድብል ነይሩ ዋላ ሓንቲ ፀገም ክፈጥር ኣይምኽኣለን ነይሩ ሕጂቶም ኤሊት ንሳቶም ዝፈጠርዎ ፀገም እዩ ኣብቲ ግዜ ቃልሲ ኻልክ ስክሳብ ንሓደ ሓይሊ ክድምስስዎ ዝኽኣሉ ንሶም ብየኮኦም ካልእ መፂው መዋዳድርቲ ክመጾም ስለዘይደሊ ዝነበሩ እዮም እዚኣ ኸ ይኸስተበለላ ዘሎ ዝናይ መንእሰይ ወለዶ ሕጂ እቲ ጠንቂ ናይ ቃልስና ምንዋሓት ዝገብሮ ዘሎ ይጠቅስ ዘሎ ድሕሪ እውን ቀፂለ
እዚ ኩሉ ኸይዱ ብዙሕ ፀገማት እናኸደ ጉባኤ በዓር ጌርና ነዚ ጉዳይ ዝኽነኣል የለና ኢሉኻ ተጋድሎ ሓርነት ኤርትራ ብ1971 ቀዳማይ ሃገራዊ ጉባኤ ኢሉ ኣካይዱ ኣብቲ እዋንቲ ምስቲ ዝነበረ ግናይ ተግባራት ናይቲ ዝበልክዎ እቲ ናይ ቅያደል ዓማ ሰለስተ ውድባት ሽዑ ተፈልየን ማለት እዩ ሓንቲ ህዝባዊ ሓይልታት ትብል ብዕስማን ሳልሕ ሰበት ትምራሕ ሓንቲ ከዓ ዑበሊን ትብል ብኣደም ሳልሕ ትምራሕ ሓንቲ ከዓኒ ሰልፊ ነፃነት ኤርትራ ትበሃል ከዓ በብርሃም ተወልደን ብኢሳያስን ትምራሕ እዚአን ተፈልየን ማለት እዩ ካብ ምንታይ ተፈልየን ሕጂ ካብቲ ካይዳ ናይቲ ውድብ ዝነበረ ስለ ዘይማእመአን ማለት እዩ በብ መንገደን በብ ምኽንያታተን ማለት እዩ ሕጂ ተቀዳማይ ሃገራዊ ጉባኤ ክካይድ ከለኻ ነዚ ነገር እዚ ንኽነኣሊ ብጉባኤ መልክዕ ሓደ መደብ ዕዮ ውፂኢና መጻኢ ራእይና ቀሚጥና ንጓዓዝ ኢሎም ጽቡቕ መደባት ሒዞም ጉባኤኦም ገይሮም እቲ ዝኸፍአ ግን ትዝኸፍአ ኣብቲ ጉባኤ እዚ ገይሮም ከብቅዑ እንታይ ውሳኔ ሕሊፎም ሕጂ ነተን ክልተ ውድባት ነተን ናይ በዓል ኣደም ሳልሕን ናይ ዑስማን ሳልሕ ሰበን እቲኦም ደቂ ማርያም ነይሮም እቲኦም ከዓ ደቂ ሰምሃርን ደቂ ኸበሳውን ዝነበርዎም ማለት እዩ እዚኦም ፀረ ገድሊ ስለ ዝኾኑ ሰውራ ኤርትራ ሓደ ሰው ውድብ ንላዕል ክፃወት ስለ ዘይክእል ሜዳ ኤርትራ ብረታዊ ስጉም ትብልዕሊኦም ክውሰድ ወሲኖም ርዮ ኣብ ልዕሊ ሓደ ሃገራዊ ሓይሊ ማለት እዩ ኣብ ክንዲ ምስኡል ዝብ ጌርካ ነቲ ጉዳይ እምበኣር ብሓድሽ መንፈስ ንረኣየ ኢልካ ትኸይድ ብኸምኡ መልክዕ ወሲኖም ነቲ ሰልፊ ነፃነት ኤርትራ መፍለዩ ግን ንሱ ቁኑዕ ስለ ዝኾነ እቶም ክርስቲያን ዝተቆትሉ ስለ ዝነበሩ እዞም ስርያ ኣዲስ ዝበሃሉ ማለት እዩ ምስኦም ትማየጥ ሓንቲ ሽማግለ ኸነውፅ ኢሎም ሓንቲ ሽማግለ ኣውፂኦም ናብ ሰሜናዊ ባሕሪ ኸይዳ ምስኦም ከም ትራኸብ ገይሮም እዚ ዝጠቕሶ ዘሎ ሕጂ እቲ ፖለቲካዊ ትምህርቲ ንሕና ንወስዶ ነበርና ኣለዉ ብሂወቶም እቶም መምሃርና ማለት እዩ ንምሳሌ محمد نور محمد አለው በዚ በአውስትራሊያ بعد መቁርብ ሕጂ ደፊኡ እምበር ዓብይ መምህር ፈላስፋ እዩ محمد نور ኣብዚ 2001 ኣነ ክቃወም ኣብ ጀመር ኩሉ ዳርጋ 5-6 ዓመት ብሓደ ኸይድና ነርና ዓብይ ኣቦ መምህር እዩ ነይሩ ኣላይ ሕጂ ቁርብ ክስታ ኮይኑ ደኺሙሎ ኾን ኸዲ ዕድመ ምኽንያቱ ደፊኡ እዩ እሱ ሓደ ካብቶም መምሃራና እዩ ነይሩ ነዝቡና ነበሩ ካልኣይ ኢብራሂም ገደም ዝበሃል ኣሎ ሕጂ ሽወደን ከም ዘሎ የተሰምዕ ምስ ኢብራሂም ገደም ግን ተራኺብና ስለዘይ ንፈልጥ ሓደ ካብቶም ፖለቲካዊ ትምህርቲ ዝቡና ነበሩ ሰብ ኢብራሂም ገደም ካብታ ሽማግለ ንሰሜናዊ ባሕሪ ዝኸደት ሓደ ካብኣቶም ኮይኑ ናብኡ ኸይዱ እሱ በኣፉ ዝገልጸልና ነበረ ማለት እዩ 12 ተጋደልቲ ከም ዝረኸብዎም ረኺቦም ንሕና ሕጂ ጉባኤኦም ከም ዝገበሩን ገለታት ኣዘራሪብናዮም በዓል መልሲ ክንበኩም ኢና ኢሎም ከይዶም ድሕሪኡ ግን ነቲኦም ክወቅዕዎም ከለው ምስቲኦም ብረታዊ ግጥም ናካይድ ነቲኦም ክድምስስዎም ከለው እቲ ሰልፊ ነፃነትካ ምስኦም ተሓዊሱ ስለ ዝጸንሐና ብኡ ምኽንያት እዮም ተወቂዖም እምበር ንሕና ኣብ ልዕሊኦም ውሳኔ ሓለፈን ነይሮም ኢሎም ምሁሩና ነይሮም እዚ ሕጂ ምሳና ነይሮም ሓያላት ዝኾኑ ተጋደልቲ ዘንበቡ ፖለቲካሊ ቡሱላት ዝኾኑ ኣብ ልዕሊ ሓደ ሃገራዊ ሓይሊ ኣብ ልዕሊኡ ሓደ ብረታዊ ስጉምቲ ክትወስድ ብመሰረቱ ጉጉይ ምዃኑ ነቲ ካልኣዋይ ግሪጭት ብልዝብ ይፍታሕ ዘሎ ነቲ ቀዳማይ ፀላኢኻ ግን ቀዳማይ ግሪጭት ግን ብብረት ይዝፍታሕ እዚ ጉጉይ ኢሎም ዝምጉቱ እውን ነይሮም ሓያላት ዝኾኑ በዓላነ ድኹማት ኢና ነርና ፖለቲካ ትዋንቲ ሕጂ እንታይ ንኽብል ኢለ ደምፀ ዘለኹ እቲ ውድብ ዝጋገዮ ዝነበረ ጌጋታት ጌጋ ኣብ ልዕሊ ጌጋ እናኸደ ነቲ ቃልሲ ኸናውሖ ኽኢሉ ማለት እዩ ትዋንቲ ነቲ ብልዝብ ፈቲሖም ኩሎም ብሓባር ኮይኖም ከተማይጦም ብኡሉይ መንገዲ ንዑዑ ካሊእዎ እንተዝፍትኑ ነይሮም ኣብቲ ናይ ቃልስና ግዜ ወይቲ ናይ ዓመታት ክናውሓይ ምተኻእለን ንኽብል ኢለ ደምፀ ዘለኹ ኣብዚ ሕጂ ተዘሕዝነካ ዮናታን ወይ ሰማዒ ኣብቲ ጉባኤ ዝነበሩ ኣለዉ ሕጂ ዝቐረባ ግዜ ዝሰምዖም ነቲኦም ክውቅዑ ወሲኖምሎም ከብቅዑ ብሮቶም ከውርዱ ተሓቲቶም ብሮቶም ከውርዱ ስለ ዘይከኣሉ ወቂዕና እዮም ኢሎም ከፀባብቕዎ ይፍትኑ ማለት እዩ ብመሰረቱ እቲ ሓደ ሃገራዊ ሓይሊ ብብረት ክትወቅዖ ጉጉይ ምዃኑ ግን ከኣምኑሉ ክቕበልዎን ብኸምኡ መልክዕ ክምህርዎ ነዚ መንእሰይ ምተገብአ ነይሩ እዚ ገበርዎን ማለት እዩ ዝሓደ ናብዚ እንዳኸድና ከዓ ዝኩሉ ኩናት ሕድሕዳት ከይዱ ነዊሕ ከይዱ ኣነ ንገዛ ርእሰይሲ ናይ ወክዛግር ዝነበረሉ
ሓደ ካብቶም ካድራት ዝነበርኩ ኣብ ማኪና ተሰቂለን 10,000 ሰብ ኩሉ ዝወደቅ ኣስመራ ዝፈልጦ እዩ ኣነ ብዛዕባ ተጋድሎ ሓርነት ኤርትራ ማሕደራት ወይ ከዓ ዝተምሮታት ድህብ ነይረ ተጋድሎ ሓርነት ኤርትራ ቅንዕቲ ምዃና እቲ ዝተምሃርክዎ ኮታሲ ናብቲ ህዝብካ ዝርግሖ ነይረ ማለት እዩ ኣነ ሕጂ ከምኡ ገብር ስለ ዝነበርኩ ቅንዕትያ ነይራ ተጋድላ እቲ ጉባኤ ዝሓለፈስ ኣቦቲ ዘሎ ክብል ኣነ ሕጂሲ ነውሪ እምበሪ ኣነ ሕጂ ተገዲደ በቲ ጉባኤ ዝሕለፎ ውሳኔ መሰረት ኣብቲ ኩናት ኣቱ ነይረ ኣብቲ ኩናት ከኣቱ ከለኹ ግን ብውሳኔ ናይቲ ቀዳማይ ሃገራዊ ጉባኤ ማለት እዩ ንዕኡ ክፈርስ እንተኮይኑ ኣብ ካልኣይ ሃገራዊ ጉባኤ ዝፈርስ ስለ ዝበሉና ብኡ መልክዕ ከዓኒ ብቲ ኩናት ናኣቱ ነርና ማለት እዚ ግን ብመሰረቱ ጉጉይ እዩ ብል ኣለኹ ሕጂ ኣነ እታ ኣነ ዝነበርኩ እውን እታ ኣነ ዝዋሳኣሉ ዝነበርኩ ኣብ ጉጉይ መስመር ይኸይድ ነይረ ምስ ሓደ ሃገራዊ ሓይል ምስ ሓወይ ከማ ምስ ኣሕዋተይ ማለት እዩ ምስ ኣሕዋትካ ንዋጋኣሉ ነበርና ሰዓታት እዩ ነይሩ ማለት እዩ ስለዚ ንዚ ንሕና ብፍላይ ቶም ኣብቲ ዝሓለፈ እዚ ሕጂ ዝተቐስክዎ ከማን ናይ በዓል ኢብራሂም ገደም ናይ በዓል ሓመድ ኑር ምናልባሽ እዞም ተጋደልቲ ናይ ተጋድሎ ሓርነት ኤርትራ ዝኾኑ እሞ ደንጉዮም ዝተሰለፉ ካልእ ፖለቲካዊ ትምህርቲ እውን ክወስዱ ስለ ዝኽእሉ ቢጭቡጥ ንኽርድእዎ ንኽብል ኢለ እዚ ተናኺፈ ናይዞም ኣሕዋትና ማለት እዩ ካልኦት እውን ነይሮም እዮም ኣብ ዓለም ግን የለውን ማለት እዩ እዚ ኮይኑ ይድኸይድ ነይሩኖ ሕጂ እቲ ሓቀኛ ታሪክ መሃብ እቲ ጉጉይ ዝኾነ ካይዳ ነዚ መንእሰይ ወለዶ ምሕባሩ ንሱ ዘምፆ ጠንቂ ከዓኒ ኣብ ሓፂር እዋን ክንዕወተሉ ዝግባአና ነፃነት ኤርትራ ክዕውተልና ዘይከኣለ ከምኡ ሕጂ ታሪክ ከይድገም ኣብዚ መንእሰይ ወለዶ ከዓ ኣብ ኣነ ዝሓሽኩ ኣነ ዝለዓልኩ ኣነ እቲ ካብቲ ዝበለፅኩ እንዳበልካ ሕድሕዳዊ ውድድር ክካየድ ርኢና እንዲና ዝሓለፈ እዋናት ሕጂ እውን ደጊሙ ካብኡ ተማሂሩን ካብዛ ኣነ ዝገልፆ ዘለኹ ናይ ቀደም ቃልስናን ተማሂሩ ብሓድሽ ኣገባብ ኣቃላልሳ ንክኸይድ ኢለ ደምፆ ዘለኹ ማለት እዩ ስለዚ ከምዝታት እቲ ዝመስል ካልእ እውን ክገልፆ እየ እቲ ኣብቲ ዝነበርናሉ ኩናት ሕድሕድ ንምሳሌ ብዙሕ ጥፍኣታት ነይሩ እዩ ሰላም ንክግበር እውን ብዙሕ ፈተነ ብህዝቢ ተኻይዱ ነዚ ዝቕበል መሪሕነት ግን ኣይነበረን ዘረባ ህዝቢ ክሰምዕ ዝተቐረበ ወይ ከዓ ዘረባ ህዝቢ ሰሚዑ ከተግብር ዝተዋፈረ መሪሕነት እቲ ተጋዳላይ ኣይኮንኩን ዝብል ዘለኹ ሕጂ እቲ መሪሕነት ወይ እቲ ኤሊት እቲኦም ዓብሊሎም ንሶም ዓብ ተራ ክፃወቱ ዝኽእሉ ነዝታት ሒዞም ክኸዱ ስለ ዝነበሩ ከምዚ ደረጃታት ኣውዲቖሙና ማለት እዩ ሕጂ ብዙሓት ናይ ተጋደልቲ ናይ ተጋድሎ ሓርነት ኤርትራ ናይ ጀብሃ ዝነበሩ መን ይጸላኢኹም ተልካዮም ህዝባዊ ግንባር ኢሎም ዝዛረቡ ኣለዉ ክሳብ ሕጂ ማለት ክሳብ ሕጂ ሰዓት by any means ጸላኢ ሰዓርከ እዩ ዝበሃል ዓይነት ኣሎኖ ካብዚ ዝመፅእ ኣብዚ ሰምዖ ኣብዚ ሜድያ እዩ ዝነግረካ ዘለኹ ሕጂ ኣነ ፐርሰናሊ ከም ዮናታን ዝፈልጦ ብዙሕ የብለይ ግን ንሻዕብያ ዘጥፍእሲ by any means በኣና ቅቡል እዩ ዝብሉ ወይ ከምዚ ብሻዕብያ ዝመፀት ነፃ ሃገርሲ ኣይንቕበላን ኢና ኢሎም ማዕረኽ እንደይ ይፅልእ ዘለዎም ኣለዎ ስለዚ ኣብዚ እንታይ ርእቶ ኣለካ ብራሽና ፅቡቅ ኣለኻ ሕጂ እንታይ ድዩ እቲ ኣብዚ ጥራሕቲ ሕጂ ናይ ተጋድሎ ሓርነት ኤርትራ እቶም ከምኡ ዝብሉ ኣነ ይነበርክዎን እንደዚ ጀብሃ ንሱዳን ክትኣቱ ከላ ብድልየት እዚ ኩሉ ክቃለሱ ተቃሊሶምን ዝኸድዎ ጉዕዞ ኣብ መንጎ ሻዕብያ ከም ዘውፃቶም ገይሮም ክገልፅዎ እንዲኦም ዝፍትኑ ሻዕብያ ምስ ወያነ ኮይና ማለት እዩ ኣውፅያቶም ያ ከም ምውፃእ ግን ነቲ ስንፍናኻ እውን ምቕባልሲ ይሃድሙሉ ኣለዉ እየ ድብል ኣነሲ እቲ እዋንቲ እውን ንሕና ኣብቲ ዝነበርናሉ ዝገልፀልካ ዘለኹ ግዜ ሻዕብያ ዓማ ሓራዲት እዩ ዝበሃል ነይሩ እቲ እዋንቲ ዓማ ብጀካ ምቕታል ካልእ ትፈልጦ ነገር የብላን ብኸምኡ እዩ ዝኽስኮስ ነይሩ ተጋዳላይ ናይ ሻዕብያ ዝነበረ ሽዑ ኩሉ እቲ ፖለቲካዊ ትምህርቲ ዝወሃቦም ነበረ ዓማ ሓራዲት ዓማ ቀታልት ከምቲ ዝበልኩኻ ንስርያ ኣዲስ ቀቲላቶም ዝኾነ ብፍላይ ትግርኛ እንድሕር ኮይኑ ኣውቶማቲካሊ ከተጥፍኦ ፀገም የብላን እዝታት እዩ ነይሩ ዋላ ንዓና ኣብቲ ውሽጢ ጀብሃ ከለና ሽዑብቲ ትምህርቲ ከለና ማለት እዩ ከምኡ ዓይነት ፅልዋታት ኣብቲ ኣለካ ምስምዒታት ኣብቲ ካደርቲ ስኩል ከለና ኣብቲ ወታደራዊ ትምህርቲ
أبلو تمعرض خا خاتبلنا تمسانا دوتسي لك أبتي زلنا يرخبنا من نحنا تنبمول الناس دارقا 250 نخون نيرنا كلنا خب كله إريتران كاب إثيوبيان كاب قالن دموتسو ولا خب جرمن دموتسو نيرو أبتي مسانا أنت دي اليوم حجي أبلو مالتي وأبتنا يزبا قنبار أبتي يزبا حالتات اللو مالتي سلازي نحنا كنت صار قدلي مخانا خاي تمرت زوهابنا نيرو نحنا صار قدلي مداد نبلو بحرم مالتي እዚኦም ጸረ ገድሊኦም ረእዮ ሃገራውያን ክነሶም ሞቶም መታዓቢትና ዓርኩትና ማለት እዩ ናብቲ ዘለው እቲኦም ካብ ምንታይ እንዳተማሃሩ ኸይዶም ዓማ ሓራዲት ዓማ ብጀካ መቕታል ካልእ ክስታይ የብላ ናይዚ ምስክር ጭቡጥ ክበካሲ ኣብ ግቲ ወክዛገር ቅድሚ ምጅማሩ እንዳደየብና ኾለና ኣነ ምስዒ ሳሊሕ ነይረ ሽዑ በሓደይና ደይብና أو زي براغ فنكل زحجي ود بفنكل سرحت فنكل يدو تسرح جيجنا زغونه تقادلا ينيرو مراحيب يزبا قنبار مات يزبا حالتات نايت شعو نسو زنبردلو مسو خالا أيو حد ود نيري ويتوم يدي شمونا جيرون نعاي anyway أو أبتا زنبروا أخبيبنا يوم ود فنكل بتاع محيال تواقعي فنكيلو وطيس بنكيرنا أخبيبنا نانيرنا بناقيرنا وطينو أو حنت عباي برت بلجيك تبهال برتن حنت عباي راديو ركب كأناتون أو زود خازي حدا جوبزيو سخاء ماريخنا يوم مالتي حجة ماريخنا يوم أنا تعباي راديو ركب أنا حيزيا مساي كوينا مالتي فرك راديو نبرنا نحنا شعو أنا تلفون يرتي كله زت على الفون ورشعبيا مالتي زود خاني مسرقب كواز أودي أنا مساي يدقسو مالتي نتصلا يبلنا نحنت نتصلا شعين عندي يبدلنا باركانو حتصار سره وهمچا خناتي راخمانا ينبرنا نغير مكان هارور كساينيرنا خدان اين بورن كاتي جباها عتقي نبرو غلي نبرو دخاينيرو مالسي تنزلو انا نفسنا طرحنتنا خداونتنا حجي نزي بتا نتصلا خدينا نزاودي انا ددل دلخو نايتم كلهم عرقتنا كاسمرا متعبيتنا ثم او ابزا جبهه ديرخوكم او اخم دلو فليت الله مالتي هو حجنا زود اذا حبرني ازدل يدلو سمع اسك خمي انتي قلب لزودي بلني انت دي تقتلنا قد قلطفان قد عم قتلنا خمزاد بلك قال بقاله هو قتلنا انتي تصبين لهم انتكم تقبض لهم انت ودت تزارف دله قبل انا كوم دبهال يلنا زود بزنت متى اما قتل دبهالكم نحن نفلطينكم بجها قلفنا قتلنا عند قد ايت غزيت بلعلنا طلعهم قبلن زودي هو حب ثلاثه معالتي نتحت وريدنا يا مچم نباركا وريدو مالتي ابي له حجه تسفا قبر بهوته كله زقال زاروا دلخو سو طرحي مس ود فنقل نيرو از تمارخه انا بعلي نصلا مساي تحنت نصلاي كلتينا ندقسلا نبرنا مالتي هو كاد سب حجب زي خبابينا لحد شعوت وانت زنبرت قالسي نايس بحالتا محرتا أبدي قلي دبهال يدو حبيرن ماتي من 4 سلك خون خلي تودي زي شمو يون خقاقيني مخنيات فقتلت راح يودي وحجن من تاع تقل سالك هذا اللغو شعبيا الصوم كاني عما حرادي تياتدي كوينا قال ولا حنت بخوم يوم كستاي ملميلوم مونتي ناتوم كستاي دنبره اذن اي جبا هذا دم صحيح حتو اتزنبرلو وان ازي متفنان زنبرلو من شعبيا مو شعبيا هاني كابتي بوتا أوتيا أب السودان كم زاتو خد قبرهم كلها نخك قالوسي لهم كم هاجراويان حيدين زون حدا تزعبي جارئيو يتقدميو زبالكوها بتقوبايا مسرت أبلعلي توم هاجراويان حيلتات أبلعلي يوم برتاو سقوم تغسد وسينا مالتي إذا حدا عابي بدل أبلعلتي حزبي إتراز تقبر جيجا مالتي أبلعلي حدا هاجراو حيل مسا قال أي جيجا خاني إزيا نجيبها كم ميدا يترخو صوا زخالو مالتي اذا حجتنا يموصا يعني حجت الزارب دلو تساتهم بسنفنهم دبل دلو ازيهم سو كلهم زوم حجت ريهم دل هذا 7 عنقل سوسانقل اندلو اغواب زنايت اوانتنا يقدم 50 عامت ينا نزارب دلنا دك 25 26 كم دلايم دزلون كم دلايم دواغو اندنوبر خايم انا نتقادلتنا يتقال حنس ايترا فوتونات يوم نيرو مفلايتهم مرحتنا سراويت زنوبرو مرحت عيلتات دنوبرو يكونو حاده تقادلايون كغدو ايدلنيو بطنقاقه يتوتهدراو سرحيتات دكايدو ግጥማቱን ዘካይድ ዝነበረ እቲ ተጋዳላይ ከፍቱኒ ነይሩ ብሙሉ ወላ ሻዕቢያ ድምስክሩ ወይ ነይሩ
هم ديك الفلتوين جن إذا حجناتي زنقفهم لازم تقادل تشعو زواتو إذا كل حيلهم إذا محسب بخال على 10,000 زقون سراويت زنبرة مسمولو عدكم مسمولو مساريو مالتي إذا يوم سنتاوت كوينهم يوم نسقع السودان نزيهم كوتوهم زخال بس ويانا وينهم سي بس ويانا يكون سورايت راسي بعراشان كل ذا عالم ملو كمان ذا الله زبها المسارعات يقومتي نوع سعر وينه إذا يوم كأخ سعر وهول نيرهم حج انت أخمت صدر يعني شعبيا نزيهم كوتصهم كله خاب السودان أبزون حدا عبي دي سمع خو زقربا غزيه فنجي غيرهم كبيرهم محلاف سلازخولنا تجددنا نوقع عميلو حدا خزارب سميعيه مالتي ايوه فنجي سقع زتكل عقم انت داليوم كتوصومون ايتخلينا از حجه حدا حسوتي كوطفوهم بمنتام داليوم وشطاو دخمت نايت ودب بدقيقو مصنعتታት ወሲዶም እዮም ዘብሰዋዝዮ እቲ ውድብ አሎ ዝበሃል ሓይልታት ካባና ጀሚርካ ማለት እዩ በሽሓት ዝቁፀር ምስ ሱዳን ኣትዩ ገዲፍዎ ክኸይድን ነቲ ፋሉል ኢሎም ምስ ወቕዕዎ ልዕሊ 2400 ተጋዳላይ ብሙሉኡ ናብ ህዝባዊ ሓይልታት ከምዚ ካብ ህዝባዊ ግንባር ከምዚ ኸይድ ተገይሩ ነዚ ድንብርፅ ኣይበሎም እንቶም መሪሕነት ናይ ጀብሃ ዝነበሩ ከም ሓደ ዓባ ዓወት ወስድዎ ነይሮም ናይዚ ፋሉል ምርሓቁ ካብኣቶም ሕሰብ በ3-4,000 ሰራዊት ከይዱካሲ ስጋዕ ክንደይ ፈርከሽከሽ ትብል ከም ዘለኻ ክትፈለጥ ክትክእል ኣለካ ነዝን ወዲ ከምዝን ኣጽኒዑ ሻዕብያ ደቂቕ መጽናዕታት ምስ ወሰደ ብቐሊሉ ከትኩሞምን ከትቆዖምን ከም ዝኽእል ምስ ፈለጠ ጥራሕ ይስጉም ተወሲዱ ንሱዳን እቲዎም እምበር ዓቕሚ ናይ ዝተጋዳላይ ጽቡቕ ገይሩ ሚዛኑን ይፈልጦ ይነይሩ ሕጂ እንታይ ንኽገልጽ ኢለ ድኽመት ናይቲ መሪሕነታት ዝነበረ ናይቲ እዋንቲ ናይቲ ጀብሃ ንሱ ዝፈጠሮ ድኹም ኣተሓሕዛን ድኹም ኣካይዳን እቲ ሰራዊት ክሳዓር ክኢሉ ማለት እዩ ነዚ ክጉምጉም እዩ ዝግብኦም ሕጂ ዞም ተጋደልቲ እዚኣቶም እዚ ስለምንታይና ነዚ ዝተረኽበ ተረኽቦታት ገምጊሞም ብሓድሽ መደብ ወፂኦም ኣብ ዝኾነ ደቂቕ መፂኦም ከም ድላዮም ክገብሩ ክእሉ ነይሮም እዮም ሻዕብያ እኮ ብ72 እኮ ስጋዕ ገረግር ሱዳን ኣትያ ነይራ ብሙሉ ሱዳን ኣብዚ ቦታና ውፂኢሉ ይደፊኡ ውፂዎም ካብኡ ተበጊሶም እዮም ድሕሪኡ ህይወት መሊሶም ከይዶም ስለዚ እቲ ናይ ጀብሃ ምሳኣተወ ቁኑዕ ዝኾነ እቲ ውሽጣዊ ፀገማቱ ፈቲሑ እንተዝብገስ ነይሩ ኣነ ርግፀኛ ኣብ ዝደለየ ክበፅሕ ምኽኣለ ልዕሊ እቲ ናይ ሻዕብያ ሓይሊ ኮይኑ እውን ክወፅእ ምኽኣለ ዝብል እምነት ይደለኒ ስለዚ ድኽመታትካ እዚኣ ሓንቲ ካብቲ ዓበይቲ ጌጋታት ማለት እዩ ናይዚ ሕልፍ ተመክሮታትና ኣብ ጌጋታትካ ተማሂርካ ካብኡ ንዕኡ ኣሪምካ ንዕኡ ኣሊኻ ክንዲ ብሓድሽ ስትራቴጂን ብሓድሽ መሪሕነትን ብሓድሽ መንገድን ትብገስ ኩሉ ግዜ ኣብቲ ዝነበረ ጥራሕ ክትዛረብ ከም ዝበልካያ ማለት እዩ እዚኦም ድገበሩና እዚኦም ድገበሩና እዚኦም ድገበሩና እዮም ትብል ኣነ ኣይነበርኩን ኣብቲ እዋንቲ ኣናብስ ከም ምዃኖም የትፈልጦም ቶም ብሙሉኦም ተጋደልቲ ናይ ተጋድሎ ሓመሰ ኤርትራ ኣብቲ እዋንቲ ዝነበሩ ብድኽመት ብስንፍና ናይቶም መሪሕነት ግን ሱዳን ከም ዳኣተው ኣነ እዚ 4 ነጥቢ ገብረላ ከምኡ ይኮናን ዝብለኒ እንተሊኻ እሞ ብስንፍንኡን ድሕር ተሳዒሩ ኮይኑ እምበር ሶር ጥራሕ ብሎ ድንግፀሉ ኮይኑ ግን ክሰዓር ኣይክእልን እዩ ነይሩ ክሰዓር ግን ልክዕ ከምዚ ምስ ኢትዮጵያ ክገብርዎ ከለዉ መጽናዕትታት ወሲዶም ንሓንቲ ንበዓል ኣፍዓበት ሕጂ ንምሳሌ ይኹን ንገለ ዋላ መጽናዕትታት ገይሮም ክወርዋ ከለዉ ክሕዝዎን ከለዉ ልክዕ ከምኡ ገይሮም ከዓ እታ ናይ ጀብሃ ውሽጣ በቕቢኾም ሒዞም ከመይ ገይሮም ከም ዘእትውዋ ንሱዳን ወዲኦም እዮም ስርሖም ገይሮም እምበር ደፊሮም ከምኡ ገይሮም ክሳኽ ገብሩ ይመኽኣሉን ነይሮም ንኽብለካ ኢለ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ገዲም ተጋዳላይ መምህርና ኣያና ሓውና ብርሃነ ገብረ እግዚኣብሔር ብራሽ ካብ ከተማ ሽቱትጋርት ጀርመኒ ምሳና ዘሎ ብራሽን እዚ ታሪክ ክትዕልለኒ ከለኻስ ሃይለ እኳ ክሰምዓካ ፀኒሐ ናይ ብሓቂ ዘመስግነካ ምክንያቱ እዚ ሓድሽ ወለዶ ወያኡ ዘይነበረ ብዙሕ ከይፈለጠ ብዙሕ ዝዛረብ ከምዚ ኸማይ ማለት እዩ ተረዲኻኒ ሕጂ ከምዚ ዓይነት ክንሰምዕ ከለና እንታይ እዩ ነይሩ ካበይና መፂና ካበይና በቂልና እዚ ኣድላይን መሃርን ሃናፅን ኮይኑ ረኺበዮ ብጣዕሚ እየ ዘመስግነካ ናብቲ ናይ ሕጂ ወለዶ እስኪ ክንምለስ ናብዚ ናይ ሕጂ ተቃላሳይ መቸም ትሪኦ ኣለኻ ካባኻ ዝሕባእ የለን ትከታተሎ ኢኻ ነዚ ሓድሽ ወለዶ ሲ
مستير نايتي عودسي انتاي وحجي كل التاريخ سمعنا عندنا براشينو كمي غيرنا إنا كسبنا صنت مصينا خندو كنصبي نبرنان بنوي حجي بحصر زبالسي زي حجي زكاي زولو قالسي انصار سرعه تقدف ن ديمقراسين فتحن نخعوت تزحصر مقد انت إلك تقمت أبو السو هجلك نعو ياي وخبات عندي كله زلفلفه دلو زي حلفتو مكرتات نوين دي سفيح عندي هذا قضيه سي مسحاله بصايد نبره مالتي ونعلل نيرنا قدمي 9 عامات 10 عامات قوم اقات ام فرانكفورت تراخينا سوغات قاعد على كما ينيرو كما كان يشتو حلافنت نيراتو ماسيتو وانت ناشينا نيرنا حجتاينا مصينا نحنا بتنوس عدمينا سي كاب عقمنا عبي حلافنت تسكيمنا مخالنا ونكو بدل ابتلع الخستاي فتيمناينا بلعله حزبنا هاينا نزارم نيرنا مخنياتو اللفتو مكروتات ابزيبلنا بتقالس زمصتو مكروتو موركيسنا حزب خنم محادر لعلن تحت النبر نيرنا بتحزب نغورو نبرنا جيغاتات نيرو غدينا متينا حجي تايبدن زودي حدبو نيروم بزخبا بعرزايم بوي نيرو مدبو او شعوب غربا سلازف رخبو نعو سمع عندي ما نودي لهم انا ود 83 عامات يوم نيرم شعوتهم سواي هو انا سي 3 مجزات رئيه لهم مجزات طليان رئيه مجزات انجليز رئيه مجزات اثيوبيا رئيه حج خازناتاتكم رئلخو يلو حج سي قورسي تي خال ريو نيرم حج بزخات ريو زلخو خالمو نزم عبيتسي اما خرونا انت تبلناس كما يصبغ داي مخون مسلك ايلمو هم جا غيرهم سي زاريبو مني لي دعلني حج انتم تبلو دلو غوغي اغباب حسكم تخدلهم اسخاتكمون كابت تومكروتات ناس كنكافلوكم دبل حساب يميبو ممتم سواي قد 9 عامات يزعلن غرمكا حج زمان سي ولدو خاز حج زلو في اللايز بريغيد نحمدو سمياو معبل كال متخابات ياكل وزترفه مالتي كل زمان سي زي قابت حلفتو مكروتات تقمو زخيل كوسد زي تقموها اخو غحفو ناي كله إن إلو سمع ناي مسمع هايلو معبل ز قداماي خلابو نغير من قدي فوتو مالتي نزل خجبر اتناي قدم ولدو زحج خطقسو صنح حكوماتي غوغي زخونه اكايدا بتقالسي زمصو طنقي 30 عامت كنوسد كيلنا كم تاعنتو تقسكو قدم 7 سنيت غيرو انت زخيل نيرو شعو تودي نيرو كلن زن هاجرات افريقاون نصانتن زغوانا صفال نبرا غزيات نيرو كم سبناها لكعت عالمون كامننا مخاله بخم ملكع خان كيد مخالنا تي مخنيات جن ناي حد كان سلطان المقرقاس مبال اب كندتي مقالستخا ناتكا اكالكم مخانو حبيركا تسانيخا بناي حبار نتقدماي صلايخا اب كند مطمات اباي انت دي مصيخا ناتي تدي كوين كان لا تبحال كان زخيت اب كند هلقتن كويناتن ابصحنا مالتي دحريون بغيا لنا نخبسات ديبنالو تناي كوينات حد قديفه مس اب ناي صلاي بمولن زن كتماتات كتحازاون غزي زي وسدلو تغادلاي نيرو توان تخلتين ودبات مالتي تيا بتخرن تحز دقم حاره تحز تيا مندفرا تحز تسني تحز كوتاسي حزب خا بمولو امينلو او لعل زي قالسين ننصانت ايترا نخقالس عدكو شط ابيلو زتبغسلو اواني نيرو بمولو الله زبال موزيقኛታት زومالونا نبلوم عبيتي موزيقኛታት بمولو وصيو مولو زنبرو بمولو سپورتاويان وصيو مولو زنبرو بمولو موزيقኛታት وصيو مولو نور قطاسي من موي زي ترف زنبره ابز እዚ ህዝብ بمولو اندحرا حسيلو نتي نصانت كان خطغوانا صفسي زتحاتت ነገሩን አይነበሩን بتخلاي نغورو خاني حيدي ኢትዮጵያውም تعام دخيمو تودي زنبرو لساعات نير 77 76 78 ማለት نزي ግን እዚ خلتيو اب كند بحابه كمت ህዝብ ዝትምነ ህዝቡን መጽኦም ናያም اب زاغر وكزاغر بعال بفصحصين كابسمራ ህይወቶም ከፊሎም ማልያ ደብሎም ዓበይቲ ስድራታት اب እግርና እንዳወደቁ በሓደ ኮይንኩም ነዚ ጉዳይ ዝፍትሕዎ ክብሉና ከሎ ነዚ ረጊጽና ኢና እንደገና ብትኹይናት ናይ ወክዛገር አቲና ማለቲ ዘረባ ህዝብ ኸይሰ እዚ ኸ እንታይ ምጽይዎ
እቲ ኣነ ዝሓሽኩ እስኹም ኣብ ቦታኹም ተመለሱ ኣነ ጥራይ ዝኸመሓድሮ ዝኽእል ነተን ዓድታት እውን ገዛርስ ነተን ኣውራጃታት ሕጂ ዝመንሰይ እዚ ከዓ ከምኡ ዓይነት ከይጥቀም ሓደራ ዝተፈላለየ ይሪአሉ ኣለኹ እቲ ናይ ኣክል ነፍሱ ዝኸኣለ ኣነ ዝኸውን ኢሉ እንተዳ ክብገስ ክኢሉ እቲ ናይ ብሪጌድ ናሓመዱ ኣነ ክብል እንተዳ ክኢሉ ሰማያዊ ማዕበል ዝብል ከዓ ንኩሉ ጠራኒፉ ዝኸይድ ከዓ ኣነ ክብል ተኮይኑ ብሩህ መጻኢ ከምኡ ኣነ ክብል እንተኮይኑ ተን ውድባት ኣነ ክብላ እንተዳ ኮይነን ኣብታ ዝነበርናያ ዝሓለፈት ፅውፅዋይ ክነኣቱ ኢና እዚ ስርዓት እዚ ከዓኒ ክድኾዩ ዝኸፍአ ከዓኒ ህዝብና ኣብ ከመይ ደረጃ በፂሖም ዘሎ ከየዝተባሃልና ንጥፍኣት ናይ ህዝብና ክንፅጣሕ ኢና ማለት እዩ ስለዚ እቲ ዝሓለፈ ጉዕዞ ኣብ ክንዲ ህዝቢ ኣቐዲሙ ዝሰርሕ ትውድባት ኣብ ክንዲ ነፃነት ሃገር ቀዳምነት ሰሪዑ ዝኸይድ ንውድቡ ቀዳምነት ሰሪዑ ይኸይድ ስለ ዝነበረ ኣብ ከም ደረጃታት በፂሕና ድሕሪ ነፃነት እውን ውድባት ነይረን ዝተፈላለየ ክስትያት ኩለን ንስልጣነን ንናተን ኣነ ዝሓሽኩ ኣነ ክሕዞ ዘለኒ ኣነ ክመርሖ ዘለኒ መተካእታ ናይቲ ስርዓት ምዃን እምበር እቲ ህዝቢ ኣብ ከመይ ሓደጋ ወዲቑ ከም ዘሎ ፈፂመን ዘይሪኦ ብዛዕባኡ እውን ከም ቴማ ልዒለን ኣብ ዘይዛረባሉ ሰዓታት ኣብ ውሽጣዊ ጉዳያተን ጥራሕ ክዛረባ ንዓመታት ወሲደን ከምዚ ንሪኦ ዘለና እንዳተዳኸማ ክኸዳ ርኢናያ ማለት እዩ ድሕሪኡ ህይወት ዝመለሰብ ሰዓት እዚ በዚ መንእሰይ ወለዶ ምን ትመሰሉ ተበጊሱ ትርግትኡ ስለ ዝተተንከፈ እዚ ኩሉ ዝወሰዶ ዝሓለፈ 2 ዓመት ስጉምታት ንኩሉ ነቲ ዝሓመመ በዛ ሃገር እዚኣ ብስድርኡን ብህዝቡን ንዑ ከበጋግሶም ከተስኦም ክዋዕውዖም ከም ዝኸኣለ ብተግባር ርኢናያ እዚ ግን ሕጂ ጥንቃቐ ድልዮ ማለት እዩ እዛ ዝሓተትካ ሕቶ ከምኡ ስለዝኾንኩ ኣነ ዋንኡ ክብል እንተኮይኑ ከዓ ጠፊእና ኢና ዋና ዝበሃል ሃገር እዚኣ የብላን ዋና እቲ ህዝቢ እዩ ንእንቲ እቲ ህዝቢ እንድሕር ዳ ትቃለስ ኣለካ ኮንካ ቀዳምነት ድሕነት ናይቲ ህዝቢ ከተውሕስ ክትክእል ኣለካ ምሽ ቀዳምነት ናይቲ ውድብካ ወይ ቀዳምነት ናይቲ ምትእኽኻብካ ኣነ ስለ ዝዓበኹ ኣነ ስለ ዝሓየልኩ ኣነ ክመርሖ ዝኽእል ኣነ ክዕውተሉ ዝኽእል ዝበሃል ዘረባ እዚ ቴማ ኣይኮነን ፈፂሙ ቴማ ኣይኮነን እዚ ንውጥቀትና ዘጻጥሕ ጉዳይ ጥራሕ እዩ ተወዲብካ ምኻድ ማለት ስልጣን መሓዝ ጥራሕ ማለት ኣይኮነን ተወዲብካ ምኻድ ድሕነት ህዝብኻ ምውሓዝ እዩ ድሕነት ህዝብኻ እንድሕር ዳ ከተውሕስ ህዝብና ኣብ ምንታይ ደረጃ ኩሉ ዓዓዳ ትርአዮ ዓዳ እንዳተዘምደት ኣብዚ ብዛዕባ ውድባን ብዛዕባ መሪሕነታን ናታን ክትዛረብ ኮላ ብጣዕሚ እየ ዝጉህያነ ኣብ ክንዲ ነቲ ዝውፃዕ ዝህሰ ዘሎ ህዝቢ ኣብ ክንዲ ንዕኡ ምርኣይ ነታ ውድብካ ቀዳምነት ሰሪዕኻ ፈቆዶ ዓዲ እንዳኸድካ ፈቆዶ ሰሚናራት እንዳገበርካ ወይ ከዓ ፈቆዶ እዚ ብፓልቶካት እንዳተዛረብካ ብዛዕባ ውድብካ ክትዛረብ እንተዳ ኮይንካ እዚ ሓደ ንገዛ እርሱ ጌጋ እዩ እዚ እቲ ናይ ውድብካ ኣይትዛረብ ናይ ዝኾነ ኣይትግበር ኣይኮነን እቲ ውዳበኻ ግን ናብ ቀዳምነት ናይ ህዝብኻ ድሕነት ምሕላው ክኸውን ክኽእል ኣለዎ እየ ዝብል ዘለኹ ስለዚ መንእሰይ ወለዶ እዚኣ ክመሃረላ ክኽእል ኣለዎ እቲ መሪሕነት ልዕሊ ዝኾነ ምድላዩ ብኣብኡ እንታይ ኣድሪኦ ዘሐጉሰኒ ከዓ ደላይ ናይ መሪሕነት ኮንካ ዓቕምኻ ንኸተዕቢ ምፍታን ልዕሊ ኩሉ ፀጋ እዩ ንመጻኢ ወለዶና ንመጻኢ ንዓና ንሃገርናን እውን ሓጋዚ እዩ ኣብዛ ሰዓት እዚኣ ግን ልዕሊ እቲ ሓደ ኮንካ ንስኻ መራሒ ንዕኡ ክትጎብጥ ኢልካ እንተሓስብ ተሊኻ ኮንካ እዚ ብመሰረቱ ጌጋ እዩ ዝተፈላለዩ ንሪኦ ኣለና እኮ ሕጂ ሓንሳ ኣብቲ ተፈላለዮም ከምዚ ኮይኖም ንሰምዕ ምሽ ኣለና እዚኦም ንገዛ እርሶም ሓንቲ ኣዕላሞኦም እዛ ዝበልክዋ ጥራሕ ሕጂ እታ ናይ ስልጣን ቁርቁስ ወያነ ክመርሖ ወያነ ከይመርሖ ዝበሃል መንገዲ ክህልወኩም ይኽእል ይኸውን እዩ እታ ዝሓፀረት ሕጂ ዝበልካያ ኣብ ክንዲ ዝሰምዖ ዘለኹ ሕጂ ግሎባል ፈጢርካ ብዓለም ለኸ ሓደ ፖለቲካዊ ቻርተር ዲኻ ዋላ ገለ ከተውፅእ ኣይፈልጥን መሊሱ ዘይትፋለጥን ዘይትላለን ብከምኡ መልክዕ ክትከይድ ኢልካ ምሕሳብ እዚ መሰረቱ ኣብ ሓደጋ ዘውድቐካ እዩ ነቲ ግዜ ንኽትበልዕ ዝሕግዝ ኣገባብ ኣካይዳ እዩ ኣብዚ ውሽጢ እዚ ከዓኒ ተሰኪዖም እግደፍ ይኹን ዋላ ካልእ ይኹን መፂኡ ከዓኒ ሕማም ናይ ወዲ ሰብ ባህርያት ጠባያት እውን ዝተፈላለየ ስለ ዝኾነ እቲ ጠባያቱ ከተግብር ክትብል ነቲ ነገርቲ እንዳጎተቶ ክኸይድ ይኽእል እዩ ስለዚ ተን ክትሓዛ ዘለወን ሰለስተ ነገራት ቀዳማይ ፀላኤኻ ከምዚ ብሪጌድ ናሓመዱ ኢለ ደጋጊም
ቅድሚ ሕጂ ገሊፀ ብግቡእ ብልክዕ ፈሊጡ ዝጓዓዝ ዘሎ ኣካል ተኮይኑ ዝመንእሰይ ወለዶ ኣብ ብሪገድ ንሓመዱ ዘሎ እዩ ጸላዩ ብግቡእ ዘቐመጠ እዚኣ ክትቅመጥ ኣለዋ ምዝ ጸላዩ ብዝኾነ መልክዕ ክዛተ የዶ ክዛረብ የዶ ወይ ክሶይሉ ዝዳናገጽ ኣሎ እንዲገሊኡ ከተግብሮ ይቁዋም ግዜ ጥራሕ ንሃቦ ቁሩብ ዶ ገለ እንዳበሉ ዝኸዱ እዚኦም መዛራርብትካ ኣይኮኑን እቲ በዚ ዝኣምን መንገዲ ሒዙ ክኸይድ ኣኽቢርካዮ ግን ክትከይድ ግዴታ ኣለካ ምስኡ ዘቋዮ ወይ ከዓ ዘባእስ ክልወካ የብሉ እቲ ካልእ ግን በዛ ዝበልክዋ ቀዳመይቲ ዝኣምን ኮይኑ ካልኣይ ዕብየት ድሕነት ናይቲ ህዝቢ ቀዳምነት ሰሪዑ ንዕብየታን ንቁጠባዊ ስርዓታን ስርዓት ሕጊ ሃገር ንኽትከልን ንቃለስ ኣካላት ኢና ኢሉ ከስምረሉ ክኽእል ኣለዎ እዚአን ገይሩ ተሓደ ሸነኽ እውን ከምኡ እዚኣ ዕላማ እዚኣ ሒዙ ንድሕር ተበጊሱ ተዛዋሪ መንገዲ እዞም ክልተ ኣካላት እዚኦም ብሓደ ኣለዉ ማለት እዩ ዋላ በበይቶም ገዛ ከፊቶም ይኺዱ እምበሪ ብዕላማ ግን ብሓደ ስለ ዘለዉ ፀገም ኣይክህልወናን እዩ ዝብል እምነት ይደለኒ ስለዚ ብከምዚ ክትከዱ ክትክእሉ ኣለኩም እዚ ዝገልፆ ዘለኹ ናይ ዝሓለፈ ተመክሮታትና ንስልጣንና እታ ውድበይ ክንብል ኣብ መንጎ ከዓ ብዕላማ እዚ ህግደፍ ዝብልዎ ኢሳያስ ብፍላይ ማለት እዩ እሱ ዝሰርሖ ቅድሚ ሕጂ ገሊፀ ናይ 50 ዓመት ክሰርሓሉ ዝፀንሐን ኣብኡ ውሽጡ ተሓቢኡ ልክዕ ነቲ ዝኸይድ ዝነበረ ሰውራ ንዕኡ እንዳመሰለ ዋላት ናይ ዓንቶ ረፈረንዱም ዘለዓልክዎ እውን ሽዑ ኣይንገብርን ኢና ክብል እንተዳ ክኢሉ ክፍለጥ እዩ ኣብ እውን ክትዓት ወይ ከዓ ቁሩብ ምግሪ ጫዋት ክፍጠር ክእል እዩ ልክዕ ንዕኡ እንዳመሰለ ግን ከይዱ ሳብታ ዝደልያ ታርጌት ዝበፅሓላ ንዓ ክሰርሕ ዝኸደሉ መንገድታት ገይሩ ከዓ መወዳእታ ኣብ ከምዚ ደረጃ ወዲቕና ማለት እዩ ስለዚ እዚ ውድበይ ድበሃል ወይ ዝምንቅስቓሰይ ድበሃል ወይ ዝገለ ልዕሊ ዝኾነ ንሱ ኢልካ ብዛዕባኡ ጥራሕ ክትገልጽ ምጉያይ ጌጋ እዩ ውድቕና እዩ ኣይትግለጹ ይኮነን ኣብቲ ውሽጢ ክሳይካ ኣካላትካ ደጋጊምካ ክትገልጾ ትኽእል ኢኻ ኣብ ህዝቢ ግን ወሪድካ ተሓደ እውን ልክዕ ከማኻ ኣብ ህዝቢ ወሪዱ እውን ናቱ ዕዳጋ ክረክብ ክጓየ ስለ ዝኾነ ስለዚ እቲ ህዝቢ ምፍልላይ ከይንፈጥር ብሓደ ድምፂ እቲ ህዝቢ ምእንቲ ክዛረብ ኣብዘን ዝበልክወን ቀዳማይ ፀላኢና ንኩሉ እዳውናን ሓንጎልናን ኣራእስናን ናብኡ ገፅና ከነብሎ እንተኽኢልና ተራኺብና ኣለና ማለት እዩ ኣብ ገዝኡ ይሃሉ ሰብ ኣብ ገለ ይሃሉ እዚ እቲ መንእሰይ ወለዶ እቲ ተኣኪቡ ዝኸይድ ዘሎ እየ ድብል ዘለኹ ልዕሊ ኩሉ ግን እቲ ቅድሚ ሕጂ ደጋጊመ ዝገለፅክዎ ኣብዚ ኣትዩ ኣሚኑ ክቃለስ ዘይክእል ኣካል ክህሉ ክእል እዩ ናይ ግድን ኣይኮነን ኩሉ ኣካል ናይ ዘን ድበልናየን ኣብአን ከም ሓደ ዘንቢል ኣብኡ ተኣኪቡ ክእከብ እዚ ግደፍ ጥራሕ እዩ ዝገብሮ እሱ ከዓ ገይርዎ ፍርቂ ሚልዮን ዝኾኑ ኣባላት ዝገበረ ማለት እዩ ከምኡ ዝበሃል ነገር የለን ሰብ በብቲ እምነቱ ተወዲቡ ክኸይድ ናቱ ክስታይ ጥራሕ ኣብቲ ዕላማ ክንራኸብ ክንክእል ኣለና ፀላኢና ቀዳማይ ነዚ ጉሒፍና ንድርብየሉ መንገዲ ከነናድ እንተኮይንና በብቶም ቀረባ ንፋለጥ በብቶም ንውሓድ ንብዛሕ ነንሕድሕድና ይህን ምሂን እንዳተባሃልና ዛዕባ ዝፀላኢና ነቲ ዘይተረድእ ከነረድእ እንዳፈተና ህዝባዊ ማዕበል ከንላዓል ንኽእል ኢና ዝብል እምነት እዩ ዘለኒ እሞ እዚ ከዓ ዝያዳ ክሰርሖ ዝኽእል እዚ ብደገ ዝተረኣየ ናይ መንእሰያት ናዕቢ ኣብ ውሽጢ ሃገር ክለዓል ክኽእል ኣለዎ ገለገለ የዋሃት ነዚ ውሽጢ ሃገር ዘሎ ብረት ዓጢቑ ዘሎስ ከም ሰራዊት ናይ ኤሪትራ ልዕላውነት ሃገር ዓቂቡ ጠጠው ኢሉ ከም ዘሎ ገይሮም ገልፅዎ ዝገርመካ ነገር ተኮይኑ እዞም ሰባት እዚኦም ተገዲዶም ተገፊፎም ኣብ ገዝኦም ከይኣትዉ ዝተኸልኪሎም ብለይቲ ተሓቢኦም ዝሓድሩ ገለ እዚኦም ንልዕላውነት ሃገር ይከላኸሉ ዘለው ኣገናዕ ንበሎም ገለ እንዳበሉ ክዛረቡ ትሰምዖም ብዱላት ክንእሶም ቶም ቀዳሞት ዝተበደሉ ኣካላት እንተልዮም ኮይኖም እዞም ብረት ዓጢቆም ኣብቲ ምክልኻል ደለው ብዚ ሰራዊት ደለው ብዚ ናይ በዓል ሳዋ ደለው እዮም ንዓሰርተታት ዓመታት ባራዩ ናይዚ ኣገልጋሊ ናይዚ ህግደፍ ኮይኖም ጉዛኣት ናይቲ ህግደፍ ኮይኖም ኣብ ዝወሰዶም ደናጉላ ክኩዕቱ ድዮም ዋላ ሰብ ከጥፍኡ ዝገብሮም ዘሎ ነዚ ሕጂ እዚኦም ካብቶም ሁስያት ከም ምዃኖም ክስተውህልሉ እዞም በዚ ኣጋጣሚ እውን ነዞም ከምኡ ኢሎም ዝሓስቡ ዘለው ክላቦም ፈቱ ካልእ ከይረሳዕኽዎ እቲ ዓንቶ ዝበልክዎ ዝብሎ ነበርኩሲ ቁሩብ ሰፊሕ እንዲ ኮይኑ እቲ ክስታይ ዋላ እንዳነጠርናይ ንኸይ
ምእንቲ ህዝቡ ኣቐዲሙ ደይቃለስ ውደባይ ነይሩ ናብቲ ግዜ ቃልሲ ንኽብል ኢለ ነው ሕጂ እቲ ብኣሞ ጠቒሰ ነይሩ እዚ በዓል 67 ሲ ብምሉእ እዚ መታሓት ዝብልዎ ፀላኢ ኢትዮጵያ ሲ ዓድታት ሃንዲዱ ኣጥፊኡ ነቲ ህዝቢ ብማኢታት ኣሽሓት ዝቁፀር ንሱዳን ከም ዝስደድ ገይርዎ እዚ እናረኣይቶም ናይ ሽዑ ዝነበሩ መሪሕነታት ናይዚ ህዝቢ እዚ ኣደራዕ ወሪድዎ ዘሎ እዚ ህዝቢ እዚ ረኺብዎ ዘሎ ከልበትበትን እዚ ኩሉ ጥፍኣትን ንዕኡ እንተዝሪኡ ነይሮም እዚ ዓንቶ ዝገልፆ ነበርኩ ነንሕድሕድካ ምውጋእን ነንሕድሕድካ ምቅትታልንሲ ክገብርዎስ ፈፂሙ ሕልናዊ ክስታይ እውን ኣይፍቅደሎምን እዩ ነይሩ ናይ ህዝቦም ሓልዮት ግን ደይብሎም ክሳብ ዝእዋን እዚ እውን ሕጂ ክሳብ ዝእዋን እዚ እዞም ኣማኢታት ኣሽሓት ኣብ ሱዳን ሰዲዶም ኮፍ ኢሎም ደለው ዋላ ይደኩን እምበሪ ልክዕ ከምዛ ንሕና ኣብ ጀርመን ዘለና ካልኣይ ዓድና ኤርትራ ከም ምዃኑ ኣሚንና ንኸይደልና ብገዛእ መሬቶም እዚ ኩሉ እዚ ስርዓተ ግደፍ ዝጥቀመሉ ዘሎ ካብዚ ከባቢ ናይ በዓል ትግራይ ከዓ ናብኡ ግዒዙ ከም ዝሓርሱ ገይርዎም ዘሎን ንሕድሕዱ ህዝቢ ከም ድበኣስ እዞም ሰባት እዚኣቶም ብዛዕባ ዝህዝቦም እውን ሓሲቦም ንሓንቲ ደቂቃ ኣይፈልጡን እዮም ብዛዕባ ህዝብካ እንድሕር ትሓስብ ኮንካ ብዛዕባ እንዳማትካ ልዒልካ ክትዛረብ ኣይትኽእልን ኢኻ ብሪጌድና ሓመዱ ከምዚ ዝገበረ ከምዚ ኢሉ ትግራይ ትግርኛ ክብል ወይ ገለ ኢልካሲ መቃልስትኻ ምዃኖም ቶም ብሪጌድና ሓመዱ ክትፈልጥ እቲ ብሪጌድና ሓመዱ ከዓ እዞም ህዛብ ኣብ ሱዳን ዘለው ኣካላቱ ኣብ ገዛእ መረበቶም ሓሪሶምን ተጣይሶምን ከምቲ ንሕና ኣብ ክልቲኡ ሃገር ክንነብር ኢልና ንትምነዮ ዘለና እዚኣቶም ናቶም ከም ምዃኑ ከዓ ኣሚኑ ይህን ምሂን ተባሂሉ ተሳንዩ ክኸይድ ዝግብኦ እዩ ነይሩ እዚ ክልተ ኣካላት እዚ ዝኩሉ ማለት ናይ መታሓትን ናይ ከበሳ ኣብ ክንዲ ናይ ደፎ እዚ ናይ ኣውራጃ ገለ እናዓንቶ ደምፃናያ ነው እዝታት ከማን ገፅ ስለዚ ብጣዕሚ ደሕዝነካ ተተመሊስካ ክትዝክሮ ብዛዕባ ህዝቡ ዝሓስብ ድርኢትርን ዋላ ሕጂ ንገዛርስ ኣብዚ ኩሉ ዝጠፍእ ዘሎ ዝኸባብታት ዝኩሉ ዓድታት ክፉእ ትርኢት እናረኣና ከለና ብዛዕባ ውድቡን ብዛዕባ እንዳማቱን ክዛረብ ግዜኡ ዘሕልፎ ኤርትራዊ በዝሕ እኮ ሕጂ زحزنك ነገር ማለት إذاعة إرينا صوت مستقل لإريتريا كبرى تخاتلتي دنسي رادي إرينا مسانا ممهرنا عيانا برهانا قورز قابي هير براش قديم تقادا لاي كاب كتما شتوتغارت جيرماني ومسانا تنحب براشينو واو ذهب كانت مرتي تقبلنا لنا بتعمين أخانا حقوس ان تسفا قبر كتملسنا مهنيات حق حيس كل صحف كنت بتا درجه فرق ما يبصحكون تا زلاتنا ناي اوبن ماي غزي كن وسن سلازخونت نغزيو بزياده كنبلاينا تمامني بزحات حجه صحفلنا كمديلك حتتلنا كم زعاده ريته لنا زبل بزحات منالبات نزمت زول غزي تقريب كاله تصنح كل شاب زعبا ويانا مس ويانا خنسرح صقمي بلنا نقلت بل نايزيا سبيشال مغلصي يتدليوم الله نساق حتى حسيبه قلنا دحن حجي غزي حلفيو بشم كلهم تخاتلتي دمصي راديو إرنان عدالوتان بطعمي زمسكنك براشينو فيلم داك ان كتابا كال غزي نراخب نلوم معنتي يغنيلنا تا مايكروفون بها قد فامو ثانك يو يعني اللي يوناتان أنا حجة جميلة شو عندي حساب دمتك تذكر قال بزح موداتها سلا ديفلو أنا من كعصوا هم تدفل كافتا مسايد تن قال زيتن كفنا ينكاخد مزت أساس رأي بزخونة حدا عايز قد سن زلو زي ما نسي ولو زي تنحنا كومو خمس نبرنا قدم كذكر كخلالو عنتون نجيري زخلو حج عابي أبوتاتنا ياتاتنا دبلوم دلو بمولو زي أنا بسينيرو وانتي تمارسنا هنري بتم مرحنتات داينا تاسيو أم حدون كستاين صقمن ركم نبرنبر كم قرات سنتو كم جيجننتو كم سبنتو زغون عينت كجبر دحر كم زي نبرا أكلكم مهانو وتفكتوا بزقات أمزي يلابوكم بدنكل صنيحون ساحل ترايو خاف ساحل صنيحون غاش ترايو خمزي زخيز وانا چف زنبره اكالاتيو كابز خا سفحت بقنعنا كمزا عنتو تبولكوا حقي وغن كي حازه صقي كي حازه خغلص انت زفتن
كندي تمرت خاب زموسدكم نيركم تاصقم دلاغن نن زنبر كالا من انت خيتخفا نن زنبر كالا نسا حلال تاسخا زينبر كالا هاني حرام ناغبركا مغلاص ግን ከም ልምድ ወሲድና ንኸይድልና ኤርትራውያን ስለዝኾንና ዝኾነቲ መንእሰይ ኣነ ቁርቤ ማለት የገድሰኒ ኻ መንእሰይ ክብል ከለኹ ዝብሪገና ሓመዱ ዘሎ ወይ ኣብ ሰማያዊ ማዕበል ወይ ዘርዓንተ ውድባት ጠቕሰን ዘለኹ ማለት ኣይኮን መንእሰይ ሓፈሽ ብጠቕላሉ እቲ ገና ኣብዚ ቃልሲ ዘይተሓወሰ ዘሎ እቲ ምስትህግደፍ ተጸጊዑ ዝኸይድ ዘሎ መንእሰይ እቲ ብዝደገ ተወሊዱ ዝዓበየ መንእሰይ እቲ ስደት ዝፈጠሮን ቀደምን ሕጅን ብዙሓት ደቅና ምስ ካልኦት ዜጋታት ናይ ዓለምና ተዛሚደን ተመራዕየን ወሊደን ተዋሊደን ዘለዋ እዞም ውላዳት ናታቶም ውን ጸጋታት ሓያል ዓቕሚ ናይታ ሃገርና ከም ምዃኖም ኣብ ግምት ኣቲና ነዚ ኩሉ ዝእክብን ነታ ሃገርና ብልጽግቲ ንኽትገብራ ዝሕግዝን ሓሳባት ክሓጋዝ ዝኸውን ኢደትን ናይ ሕሉፍ ተመክሮ ዘልዕሎ ዘለኹ ክመሃረሉ ምንት ስለዚ ኣነ ኣይክሕለልን እየ ንኽብለካ ኢለ ጠጠው ኣይብልን ድብልካ